Hello, hello. I know I didn't tell you guys ክኣቱ እየ። I don't have any appointment until ዳሕራይ, so ብዙሕ ሕቶታት ከዓ ስለ ዝመፀኒ, so why ዘይኣቱ ኢለ ኣለኹ። It's a little bit dark because ደገ ዘለኹ and I just finished doing my meditation, my exercise, whatever. So, good morning, good morning. ደሓን ዶ? ከመይ ከመይ? Let me know if you can hear me. Let me know if you can hear me. Oh, please, and ናብቲ ግሩፕ ሼር ግበርዎ, please. Let me see how to, let me share now. So, if you can share, not to help me out. One person can share. Hi, hi, Yosef. Let me share. Let me share. Actually, you know what? It's not. ንጹር ኣይረአኒ ዘሎ, right? I don't know why ከምኡ ይገብር ኣሎ። Can you tell me ንጹር እንድሕር ዘይርኢ ኣሎ ንገሩኒ። I don't know why. It's been doing that. Let me share first. Okay, I'm gonna share here. I'm going to share. Where's Grace? ደሓን ዶ, ደሓን ዶ, let me know. For some reason, it's not showing. ንጹር ገይሩ ኣይርእይን ዘሎ። Is it okay? ንጹር ድዩ ዋላ? If somebody can share it to Grace, I don't know, it's not allowing me. Let me figure out what's going on in here. Hi, hi, hi. Oh, I'll just do this. This is the day that the Lord has made, right? Let us rejoice and be glad in it, you know? If you can, ንግሆ ብኡ ጌርና ከምኡ ኢልና እንድሕር ተሲእና, just ተመስገን እንዳበልና, just ስለ ዝተሳእና ማለት እዩ። Because መብዛሕትኡ ግዜ እንታይ እዩ ዝመስለና, right? ብሓይልና ዝተሳእና እዩ ዝመስለና, right? ብሓይልና ተሰና ይመስለና፣ ግን ንግሆ ተሲእና እንድሕር ተመስገን ኢልና, this is the day that the Lord has made. I will rejoice and be glad in it, no matter what. እንድሕር ከምኡ ኢልና ጀሚርናዮ መዓልትና፣ already እቲ መዓልትና ከመይ ከም ዝኸውን ኢና ንብል ዘለና ማለት እዩ, right? It's not clear. Let me see. Let me see. Hold on. I know. I love the birds sing. That's why ኣብዚ ንግሆ ንግሆ, this is me time. Like, ኣይተስእን ዘለዉ። Nobody ተስእ የለን። So this is when mommy gets me time. This is when I get በይነይ recharge እቲ energy ናተይ ደብለሉ። This is me time. ንግሆ ንግሆ። So, oh, hi, ምፅላ። Hold on. ገለ ብርሃን ከመፅእ እየ because I know it looks, ኣብዚ ዘርእየኒ ዘሎ ሲ fuzzy እዩ ዘርእየኒ ዘሎ። So hold on. ተፀበይኒ ክስጋዕ ትኣትው። Okay? All right. don't know if this will work. It's crazy idea. I don't know. It might just work. Crazy ideas work sometimes. So. Is this better? I don't know. Is this better? Thank you. I know, I love the hummingbird too. And the sunrise is about to come. Is this a little bit better? Oh no. I don't know what's happening. I don't know why come a little bit. Well, anyway, next time ተኣሽሙ ክገብሮ እየ። But anyway, ደሓን ዶ ከመይ ኣለኹም? So ብዙሕ ሰብ ብዛዕባ ምንታይ ይሓተኒ ኣሎ? ብዛዕባ ኦኬ መዓናጡ ደቅና መዓናጡናስ ብኸመይ ኢና ነፅርዮ? ምንታይ ኩሉ ግዜ ናይ ኦቲዝም ጥራሕ ዘይኮነ I could see መልሽም ምፅላል ኣብዚ ለኸ I seen you talk ብዛዕባ ወድኺ ድዩ ጓልኪ ናይ ዳያቢቲ ካልእ ነገራትን ብዙሕ ነገራት ኣሎ ማለት እዩ። This is not ናይ ኦቲዝም ገለ ይዛረብ ምሽ ናይ ኦቲዝም developmental delays ገለ ይዛረብ። But እዚ መዓናጡና ምፅራይን ገለ ናይ ኦቲዝም ጥራሕ ኣይኮነን፣ right? መብዛሕትና ብዙሕ ድርቀት ዘለና ኣሎ ዝተፈላለየ ነገር ማለት እዩ። ስለዚ ኩሉ ነገር ኣብ መዓናጡ እዩ ዝጅመር። ናይ ኦቲዝም ነገር ከም ዘልኮ ናይ ሓንጎል ናይ ኣእምሮ ፀገም ኣይኮነን። እቲ ፍልጠት ስለ ዘይብልና ኢና ኦ ናይ ኣእምሮ ፀገም ኣለዎ ከምዚ ዶ ሕሙም ቆልዓ ዶ ሕምምቲ ቆልዓ ዶ ገለ ንብል እምበር ኩሉ ኣብ መዓናጡ እዩ ዝጅመር ንብል ምሽ። እቲ መዓናጡ እንድሕር ኣፅሪናዮ ወይ leaky gut ንብሎ ምሽ፣ leaky gut ናብ leaky brain እዩ ናብኡ ይወስደካ ማለት እዩ። Lead ናብኡ ይገብር ማለት እዩ። ስለዚ እቲ ቀንዲ ሶርስ እቲ ቀንዲ ሱር ናይ ዝኾነ ነገራት ኣብቲ ኣሽማ ኣብ መዓናጡ እዩ ዘሎ። Not only ናይ ኦቲዝም ዘይኮነ ከምዚ ናይ ኦቲዝም ናይ autoimmune disease ዝተበለ እዩ ማለት እዩ። ኣብዚ ሕጂ ግዜ እዚ especially ነንዶ ናይ ኦቲዝም ናይ ገለንሲ ሃያስማይት ነንዶ ናይ ኦቲዝምን ገለንሲ even ናይ mental illness እዚ ናይ mental illness ናይ serious mental illness ገለ ነገራት ከማን ኩሉ ሲ ኣብ gut ኣብ ናይ gut ናትና እዩ ወይ ኣብ ናይ መዓናጡና እዩ ዝጅመር ይብል ኣሎ፣ right? እዚኣ መዓንጣሲ ካልኣይቲ ሓንጎል እያ እዮም ዝብሉ። Actually እንድሕር think ኣቢልካዮ ቀዳመይቲ ክትብላ ትኽእል ኢኻ። ስለምንታይ እንድሕር ሓሲብካ ኩሉ ነገር ኣብ መዓንጣ እዩ ዝጅመር፣ right? ኩሉ ነገር ኣብ መዓናጡና እዩ ዝጅመር ማለት እዩ። መግቢ ሒዝካ በሊዕካ ትኸይድ ትበልዖ ማለት እዩ። ምስ በላዕካዮ ናብ ምንታይ ይኸይድ? ናብ መዓናጡና ናብ ስቶማኮ ናትና ወይ መዓናጡና ኣብኡ ተጣሒኑ ተቢሉ እቲ ናብ ብሰራውር ደምና ገይሩ ናብ ካልእ ኣካላትና ማለት እዩ ወይ ናብ ካልእ your organs ማለት ናብኡ ድኸይድ ናብ ሓንጎል ድዩ ናብ ልቢ ድዩ ናብ ኩሊት ድዩ ገለ ይኸይድ። እቲ ሕማቕ ከዓኒ ይኸይድ ንደጉ ማለት እዩ፣ right? ንደጊ ይኸይድ። So እዚ ኣብ ምንታይ ይጅመር? ኣብኡ ይጅመር። ስለዚ ከም ዝብሎ ኣብ መዓናጡ ይጅመር። So ነቲ መዓንጣ ነቲ ሶርስ ወይ ከዓ ነቲ ቀንዲ መበገሲ not like heartburn በሊ ኦ heartburn ወይ ከዓ ስቶማኮ ኣላትኒ ገለ መብዛሕትና ምሽ ከምኡ ስቶማኮ ከምዚ ከምዚ ኮይነ ፓፕ መድሃኒት ኢና ኩሉ ግዜ መድሃኒት ርእሲ ሕማም መድሃኒት ገለ መድሃኒት ቅርጥማት ገለ መድሃኒት ኩሉ ነገር፣ right? እዚ ኩሉ inflammation፣ right? Inflammation እቲ ባዲ ናትና inflamed ይኸውን ማለት እዩ። ኣብ መዓናጡ ኩሉ ነገር ከዓ ኣብ መዓናጡ እዩ ዘብል ማለት እዩ፣ right? ኣብ መዓናጡና we talked about ንሕናሲ እንታይ ኢና? Yes ሰብ እንዲና ግን ከም ቆፎ ኢና፣ right? ዋላ ብመፅሓፍ ቅዱስ እንድሕር ኣቢልና ንሕና ስፒሪት ኢና፣ right? እዚ ከዓ እቲ ኣካላትና ከዓ ቆፎ እዩ ማለት እዩ፣ right? ንሕና ከዓ እንታይ እዩ we have bacteria፣ ባክቴርያ ኣለውና፣ friendly ባክቴርያ ድድግፉና ወይ ድሕግዙና ባክቴርያ ኣለዉ፣ ሕማቕ ከዓ ኣለዉ ባክቴርያ ዝጎድኡና ከዓ ኣለዉ ማለት እዩ። Friendly ባክቴርያ ከም bad ባክቴርያ ከዓ ኣለዉ። Basically ንሕና ሆስት ናቶም ኢና፣ ንሳቶም ኣብ ውሽጥና ይነብሩ ማለት እዮም። ሕጂ እቲ ሕማቕ ባክቴርያ ከም ዝብሎ ሽኮር እዩ ዝበልዕ ማለት እዩ፣ መግቢ ሽኮር እዩ። So ሽኮር ክንብል ከለና ፃዕዳ ሽኮር ኣይኮነን፣ ጻዕዳ ሽኮር ጥራሕ ዘይኮነ፣ ሽኮር ክንብል ከለና ጻዕዳ ሽኮር ጥራሕ እዩ ዝመጸና ኣብ ርእስና ማለት እዩ። ግን ዝኾነ ነገር ዝበላዕካያ ከም ሕሩጭ፣ ብሕሩጭ ዝተሰርሐት ማለት እዩ፣ ስታርች ናብ ምንታይ እያ ትልወጥ? ናብ ሽኮር እያ ትልወጥ። That's why መብዛሕትኦም ደቅና እንድሕር ናይ መዓናጡ ተኣሽሙ ለካ ናብ ምንታይ ንኸይድ ኩልና? ናብ ባኒ፣ ናብ ዝኾነ ተኣሽሙ ንኸይድ ማለት እዩ። ስለዚ እዚ ሓደ ካብቲ ተኣሽሙ ክንፈልጦ ዘለና፣ ክንምሃሮ ዘለና ማለት እዩ። ከም ዝበልኮ ናይ ኣውቲዝም ጥራሕ ኣይኮነን፣ ብዙሕ ኣውቶኢሚዩን ኢሹስ ዘለና ብዙሓት ኣለና። ስኣን ምፍላጥ ኢና ዘይነብሎ እምበር፣ እዚ ከዓኒ መዓናጡና ጽሪና ክነብል ንኽእል ኢና ማለት እዩ። How is the connection? Why is it ናተይ ድዩ ዋላ? ስለዚ so መዓናጡና ከነጽርዮ ከ እንታይ ክንገብር ኣለና? መጀመርያ ከም ዝበልኮ ክትፈልጦ ኣለካ፣ right? ምፍላጥ፣ awareness is number one, right? ኣዌርነስ ቁጽሪ ሓደ እዩ። ኣዌርነስ እንድሕር ዘይብልካ ዋላ ሓንቲ ክትገብር ኣይትኽእልን ኢኻ። And by the way, please share. Oh, thank you. መን ኢኺ? ዳንኤል፣ ሼር ጌርኪ ኣለኺ። You're the only one ሼር ጌርኪ ኣለኺ። Thank you for the support. Thank you so much. Thank you for willing to help others too. ከማኺ። So please share. That's the only way you can support me and show me support ማለት እዩ። መፀ ካብ ግዜ ወሲደ እየ መፀ ክሕግዝ ኢለ ዘብል ዘለኹ። ስለዚ thank you very much, ዳንኤል ከለታ፣ ቅለታ ኢልካ ሼር ጌርካ ኣለኻ። So please እቶም ካልኦት ሼር ግበሩ። ስለዚ እንታይ ዝብል ኣሎ፣ ክንፈልጦ ኣለና እቲ ቀንዲ ስሩ። ኩሉ ግዜ ንድሕሪት ክንከይድ ኣለና፣ right? ኩሉ ግዜ ኣሰስ ክንገብር ኣለና። እንታይ እዩ እቲ ስሩ፣ እቲ ስሩ ናይ ጸገም ናይ ዝኾነ ነገር? እቲ ስሩ እንድሕር ደልገስካዮ ኩሉ ግዜ መድሃኒትካ ክትከውን ማለት እዩ። ኢንሱሊን፣ መድሃኒት፣ ከምዚ ከምዚ ከምዚ። ስለምንታይ? እታ ሱር ኣብኣ ደላ። ኣብዚኣ ሕጂ ከም ዘለና ክንደይ ኣሽሓት ሂብና ምሽ ነዚ ግራብ ኣብዚ ቆሪጽናዮ። እቲ ስሩ እንድሕር ዘየብልካዮ ግን ኣብቲ ኣለዋ ሕጂ annoying፣ እቲ ስሩ እንድሕር ዘየበልካዮ፣ እቲ ጉንዲ እንድሕር ንእሽተይ ኣላ ትጥጥዕ ትመጽእ፣ ትጥጥዕ ማለት እዩ። እዚ ከዓ ከምኡ እዩ። እቲ መድሃኒት ፓፕ ኣፕ ክትገብር ከለካ፣ መድሃኒት ክትወስደል ከለካ ከምኡ እዩ ማለት እዩ። ኦኬ፣ ንሕጂ ሳቢልካ ኣለካ፣ ደቂስካ ኣለካ፣ እቲ ኢንፍላሜሽን whatever፣ ነድሪ ማለት እዩ። But እንድሕር ቴክ ኬር ዘይገበርካ እቲ ቀንዲ ተኣሽሙ ስሩ መሊሽካ maybe different season ክኸውን ይኽእል እዩ ማለት እዩ። Maybe ሎሚ ኣበልካ መብዛሕትኡ ግዜ ስትረስ እንድሕር ኣለካ፣ ሓበሻ መብዛሕትኡ ክዛረብ ከሎ እዚ ይብልኒ፣ ስትረስ ብዙሕ እዩ ንነብስና፣ ንባዲ ናትና፣ ንኩሉ ተኣሽሙ ዘብሎ ማለት እዩ። ዋይ ርእሰይ እንተ ስተሞኮ፣ and I tell them ስትረስ ኮንኩም ኣለኹም ማለት እዩ። Because ስትረስ እንድሕር ኮንካ እቲ ኮርቲሶል ንብሎ ንላዕሊ ይኸይድ፣ and then ኩሉ ባዲ ናትካ ኢንፍላሜሽን ይኸውን ማለት እዩ። ስትረስ ዓብዪ ተኣሽሙ ኣለዎ ማለት እዩ። So ማኔጅ ክንገብሮ ኣለና። But anyway, so እንታይ ክንገብር ኣለና ንደቅናን? And then by the way, እንድሕር ደቅና ሊኪ ጋት ኣለዎም፣ most of the time ኣብቲ ገዛ፣ especially ታደ፣ ኩሉ ግዜ you have to look at yourself። ኣነ ከም ዝብለኩም ምስ ግሬስ ክነብል ከለና ንሕና ኩልና ኢና ኣብኡ ኣቲና፣ especially እቲ መጀመርያ ገለ ኣብ ገዛና that's how we are ማለት እዩ። ንግሬሲ ዋላ 100% ተበልና ንሕና I would say 80% ኣብ ገዛና ማለት እዩ። ኣብ ካልእ እንድሕር ከይድና ግን ንዓ ሒዝናላ ንኸይድ whatever it is፣ ንሕና ግን ሰብ ዳሃበና ንበልዕ እንዳ ሰብ እንድሕር ከይድና ማለት እዩ። ስለዚ ኣብ ገዛና ደላይና ንኸውን፣ እንዳ ሰብ ከይድና ግን we can't፣ ወይ ሒዝና ንኸይድ ወይ ከዓ ዝሃቡና ንበልዕ ማለት እዩ፣ right? So anyway, እዚ ብዙሕ ዝዛረበሉ እዩ፣ but more ትማሊ ሼር ገይረልኩም ነይረ ካብቲ ፓወር ማም ግሩፕ ደበልክዎ። ብዙሓት፣ I know ብዙሓት ሓበሻ ኣለኽና ማምስን ካልኦት ማለት እዩ። It would be good ሼር እንድሕር ገይርኩም ኩሉ ግዜ፣ because ስለምንታይ ኣነ ንበይነይ እንድሕር ተጸቢና that's a lot of, I'm like everywhere, you know. So I would appreciate you ምስ ካልኦት ከማና ዝኣመሰላ፣ ከማኽን ዝኣመሰላ ማምስ ተቢልክን ማለት እዩ። Oh, thank you, thank you ኣስማዒት ሓፍተይ። ትሕሽዮ፣ ትሕሽዮ ከይተረኣኽን ትገብራ ብዙሓት ኣለኽን፣ ንስኻትክን ኢኽን ንዓይ ኢንስፓየር ትገብራኒ። So I see you, sister, I see you. But so እንታይ ኢና ንገብር? እዚ ኩሉ ዝዛረበሉ እዩ። And by the way, ሓደ ነገር ንዓይ፣ ኣነ actually ኣይፈቱን እየ ኣብ ቅድሚ ሰብ ተኣሽሙ ኢለኩም ነይረ። ብዙሕ ኤንዛይቲ ገለ ነይርኒ፣ but I managed it ማለት እዩ። ስለዚ ናይ ደቀይ ስእሊ ድዩ ዋላ ናይ ናተይ ስእሊ ድዩ ገለ መለ I'm not share፣ ብጣዕሚ ኢንቲሜት ዝኾንኩ ሰብ እየ ማለት እዩ። እቶም ዝፈልጡኒ ንዓይ ተኣሽሙ ማለት እዩ። But ንሰብ ክምህር ኢለ፣ ንሰብ ኢንስፓየር ክገብር ኢለ ሼር ዝገብሮ ማለት እዩ። ዝኾነ ነገር ብዘይ ተኣሽሙ ሼር ኣይገብርን ማለት እዩ። ኢንስፓየር ዝገብር፣ whether ንሰርሕ ኣለና ድዩ፣ we're very hard working family. We believe ደቅና ሰሪሐን ከም ነብላ፣ ኣብ ዓለም ሰሪሕካ ከም ትበልዕ ኩሉ ነገር ኢና ነብለን ማለት እዩ። ኣብ ገዛ ዘይሰርሐ ይበልዕን ኢና ንብለን ማለት እዩ። ስለዚ ካብ ቅድም ኣትሒዝና እውን ከምኡ ኢና ዓቢና ንሕና፣ ንደቅና እውን ብከምኡ ኢና ነዕብየን ማለት እዩ። But ሼር ክገብር ከለኹ ናት ዘለኒ ከርኢ or ተኣሽሙ ዘይኮነ ኢንስፓየር ክገብር እየ ንሰብ ማለት እዩ። ግን እቲ ሜንታሊቲ ናይ ሰብ ዲፐንድስ። ገሊኡ ኦ ዋው ኦኬ ቅዱስ ቅንኢ ድዩ ዝበሃል፣ I don't know፣ ቅዱስ ቅንኢ ድዩ ዝበሃል፣ ገሊኡ ዋው ከምቲ ትገብሮ ዘላ እሳ ክትገብሮ ትኽእል ኢላ ሲ፣ እሳ ከምዚ ክትገብሮ፣ ኣውቲዝም ቆልዓ ከላታ፣ ከምዚ ቢዚ ከላ፣ በዚ ትሰርሕ በዚ ትሰርሕ፣ እሳ ቢዚ ከላ እኳ ከምዚ ዝገብሩ ዘለዉ ሲ ንሕና እውን ክንገብር ንኽእል ኢና ኢሎም ብዙሓት ሰባት ኢንስፓየር ዝኾኑ ኣለዉ። ገሊኡ ሰብ ከዓኒ እቲ ናቱ ሜንታሊቲ ይነግረካ ካልእ ነገር፣ like ካልእ፣ how can I say, I don't know, but ይሓዝን ከምኡ ሰባት ከብሉ ከለዉ። ስለምንታይ? እቲ ናቶም መንገዲ ኣረኣእያ ሰብ ካልእ እዩ ዘሎ። ወይ anyway, I hope ኢንስፓየር ትኾኑ ሼር ክንገብር ከለና። ስለምንታይ? We love working hard። ንደቅና እውን ኣብኡ ነብለን ኢና። That's what we do. Like, thank God ክልተና ሓደ ኢና። We never ኮፍ ኢልና ኣይንፈልጥ ኢና፣ but we love what we do። ንፈትዎ ኢና እቲ ንገብሮ፣ ንደቅና ንምህረን ስለ ዘለና፣ ብኸምኡ ምስኣተን ኮይንና ስለ ነብል፣ that's what we like to do. I mean, ኣብዚኣ እንድሕር መፂኹም ፋሚሊ ናትና ሕጂ ዋይ መዓስ ኢኹም ኮፍ ትብሉ እዮም ዝብላ። We love what we do. We love ከብል ከለና ደስ ስለ ዝብለና ንገብሮ፣ እቲ ተኣሽሙ ማለት እዩ። ፋሚሊ ተመፂኦም ከዓ ንዑ ደኣ እቶም ምሳና ኢና ንብሎም ማለት እዩ። ስለዚ ኢንስፓየር ንክገብር ንሕና what we love, we don't say anything። መብዛሕትኡ ግዜ ንሕና ኢንስፓየር ንገብሮ ሰብ፣ by the way፣ ጎረባብትና ድዮም ዋላ ዝኾነ ሰብ ግበሩ ኣይንብልን ኢና። By the way፣ እቲ ንገብሮ ዘለና ሰብ ድርእየካ፣ ህይወትካ ክዛረብ ኣለዎ። ኣፍካ ጥራሕ ዘይኮነ ህይወትካ ክዛረብ ኣለዎ። ስለዚ ህይወትና እዩ ዝዛረብ። እቲ ንገብሮ መብዛሕትኦም ኣብዚ ጎረባብትና ዘለዉ ሪኦምና እንታይ እዮም ዝገብሩ ኣለዉ። መጀመርያ ጽሉል እዩ ዝብለካ ሰብ፣ what are they doing፣ እንታይ እዮም ዝገብሩ ኣለዉ፣ right? ኩሎም ጎረባብትና ብለፍት ራይት ማለት እዩ ሪኦምና እንታይ ንገብር ኣለና፣ ምስ ደቅና እንታይ ንብል ኣለና እንዳረኣዩና፣ ዳሕራይ ባዕሎም መፂኦም ዋው እዚ ትገብርዎ ዘለኹም ከምዚ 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 ጌርና ኢና ንገብሮ ንብሎም። ንሶም ከዓ መፂኦም፣ ባዕሎም መፂኦም ከዓኒ ንሳቶም ከዓ ከምኡ ክገብሩ ጀሚሮም ማለት እዩ። That's what we love። ብኸምኡ ኢና ተኣሽሙ ንኸውን ማለት እዩ። ስለዚ that's ብኸምኡ ኢና ንብል። እቲ ሓድሽ ኣይኮነን ንዓና። That's how we live። This ካብ ካለጅ ከለኹ ዝተማሃርክዎ፣ ንሰብሲ ከምዚ ግበር ከምዚ ግበር ኣይብለ። እንድሕር ኣርኢኻዮ፣ እቲ ህይወትካ እንድሕር ዝዛረብ ኮይኑ that's enough ንዓኻ እንዳበለ። ዋው እዚኣ፣ especially ኣነ፣ these people see me፣ ዋ እዚኣ ክትገብሮ ተኽኢላ ክብል እየ። But ቅዱስ ቅንኢ ወይ ምስኡ ተኣሽሙ ቢልካ ማለት እዩ። It's a good thing. Anyway, so ከመይ ጌርና ኢና ነቲ መዓናጦም ወይ መዓናጦና ናይ ኩልና ነሕውዮ፣ right? ነሕውዮ፣ ሲል ንገብሮ ነብሎ። ሊኪ ጋት ክንብል ከለና እቲ ጋት መዓናጡ ተቐዲዱ ኣሎ ማለት እዩ። ዝኾነ ነዃል ኣለዎ። ስለዚ እቲ ዝኾነ መግብታትን ገለን ዝድለን ዘይድለን ካብቲ መዓናጡ ከይዱ፣ ካብቲ መዓናጡ ኣምሊጡ ተኣሽሙ ናብቲ ሰራውር ደም ይኣቱ ማለት እዩ፣ right? ዘይድለ ማለት እዩ፣ right? ዘይድለ ዋላ ዘይሓቐቐ ድዩ ዋላ ዘይብል ድዩ ናብቲ ሰራውር ደም ይኣቱ ምሽ። ሽዑ እቲ ናትና ተኣሽሙ ኢሚዩን ሲስተም ከዓኒ ከምዚ ጸላኢ ካብ ዘይግብኦ ነገር ኣትዩ ኣሎ ኢሉ እንታይ ይገብር ሽዑ? እቲ ኢሚዩን ሲስተም ናትና ክከላኸለልና ዝግባእ፣ ንጸላእቲ ክከላኸለልና ዝግባእ ኣብ ነንሕድሕዱ ማለት እዩ። ንውሽጥኻ መሊሹ ኣታክ ይገብሮ። ስለምንታይ? ጸላኢ መፂኡ ኣሎ። So እታ ማሽን ሲ out of whack ኮይና ኣላ ማለት እዩ። ከምቲ ግቡእ ኣይብልኒ ዘሎ፣ right? ስለዚ ሊኪ ጋት ክንብል ከለና ከምኡ እዩ። ዝኾነ ነገር ክትበልዖ ከለኻ ሲ ሓቂቑ ኣብቲ ስርሓ ደም ምሕቃቕ ሓቂቑ ጽቡቕ ገይሩ መዓናጥናን ገለን ከም ባክቴርያ የብሎ ገለ። እዚ ግን ተቐዲዱ ስለ ዘሎ ወይ ነኺሉ ስለ ዘሎ ትኽ ኢሉ ናብ ሰራውር ደም ይኣቱ ኣሎ ማለት እዩ። እቲ ርስሓትን ገለን whatever ካልእ ተኣሽሙ ማለት እዩ። ካብኡ ከዓኒ እንታይ ይብል? Then እቲ ውሽጥና እዩ። ንውሽጥና፣ እቲ ውሽጥኻ እዩ ኣታክ ዝኸውን ዘሎ ማለት እዩ። ውግእ ሕድሕድ በሎ፣ right? ሓደ ከለኻ ተኣሽሙ ከለኻ ሲ ንውሽጥኻ ኣታክ ትገብሮ ኣለኻ ማለት እዩ፣ ራይት? ስለዚ ከምኡ ይኸውን ማለት እዩ። እቲ ኢሚዩን ሲስተምካ ኣየናይ ጸላኢ ኣየናይ ተኣሽሙ ኣይፈልጥን እዩ ዘሎ ማለት እዩ፣ ኣይፈልዮን እዩ ዘሎ፣ ተኣሽሙ ይኸውን። ስለዚ ነዚስ ከመይ ጌርና ክንሕውዮ ኣለና? ከመይ ጌርና ነቲ ተቐዲዱ ዘሎ ሲል ክንገብሮ ኣለና? ከመይ ጌርና ክንሽፍኖ ወይ ክንልምጾ ኣለና? ክንሕውዮ ኣለና። ሓቲምና ከዓኒ ከመይ ገይሩ ጽቡቕ ሜንቴን ክንገብሮ ማለት እዩ። ከምኡ ገይሩ ከም ዝኸይድ ከመይ ጌርና ንገብሮ ማለት እዩ። ሶ ብዙሕ እዚ ኦልሬዲ የርእየኩም እየ። ኤቭሪቲንግ ዘርእየኩም ኣብታ ኣሽሙ ንዑ ኢለ እየ፣ ራይት? እቲ ላይፍ ስታይል ናትና፣ ቢካዝ ላይፍ ስታይል እዩ፣ መንገዲ ህይወት እዩ፣ ራይት? ኢለኩም ግሬሲ ከምዚ ምስ ኮነት ኮምፕሊትሊ ብቐደመይ ከምኡ እየ ነይረ። I would say yoga, meditation and all that stuff. 7 years, 8 years vegetarian ነይረ and all that stuff. Not a good vegetarian though, but ብዙሕ ኣብቲ ህይወት ተኣሽሙ። ግን ኣብ ናይ ግሬሲ ምስ ኣተና ኢና ህይወትና ኮምፕሊትሊ ክልቴና ከዓኒ the whole family ክልቴና ቼንጅ ጌርናዮ ማለት እዩ፣ ወይ ለዊጥናዮ። ንምንታይ እንድሕር እቲ ሕውየት ክመጽእ ኮይኑ ከምዚ ክንነብር ኣለና። Hey cutie, not right now. Go to daddy. I know it's whack. Mommy's doing something. ሪኣቶ እዚ ላይት ገይረ ዘለኹስ "What are you doing?" ኢላትኒ እታ ንእሽተይ። It's okay. Go to daddy, baby. Not right now. Mommy's doing some work. Thank you. Go. But anyway, yeah, motherhood never stops, right? Motherhood never stops. So anyway, so እቲ ዘርእየኩም ኩሉ ነገር ተኣሽሙ ንዕኡ ዝገልጽ እዩ ማለት እዩ። ዋላ ኣፈይ ተኣሽሙ ተደይበልኩ everything ዘርእየኩም there's a reason why ንዕኡ ዝገልጽ እዩ። So anyway, መጀመርያ ኩሉ ግዜ ንሕና ካብ ንኣሽቱ ከለዋ ናይ ኣውቲዝም ገለ እንደይኮነ፣ እዚ ሳን ይብለኩም፣ ፀሓይ ምባል። Faith, I need you to go, sweetheart. Thank you. ፀሓይ ተኣሽ ማለት እዩ። ቫይታሚን ዲ ብጣዕሚ ኣድላይ እዩ። ቫይታሚን ዲ ብጣዕሚ ኣድላይ እዩ። ስፔሻሊ ኣብዚ ሕጂ ግዜ እዚ ቫይታሚን ዲ ቫይታሚን ዲ ይብሉ ኣለዉ። ስለምንታይ? ቫይታሚን ዲ ካብ ፀሓይ ነብሎ ማለት እዩ። ብዙሕ ንውሽጥና ዘሎ ማዕድናት ንዕኡ ከብል ምስ ቫይታሚን ኬ ከዓኒ ማለት እዩ ብዙሕ የድልየና እዩ ማለት እዩ። ስለዚ መብዛሕትና ሓበሻ ንሕና ኣነ ንመለን ከይተረፈ ማለት እዩ ቫይታሚን ዲ ናትና ብጣዕሚ ውሕድ እዩ። ከድኩም ቸክ ግበርዎ። ኣትሊስት ሓደ ግዜ ኣብ ዓመት ቸክ ክንገብሮ ኣለና ዝብል እየ። እዚ ምሽ ኩሉ ግዜ ባዮሜትሪክስ ኣሎ ምሽ ዓመት ዓመት፣ I don't know፣ ኢንሹራንስ እንድሕር ኣለኩም ኣብዚ ኣሜሪካ you get money፣ ገንዘብ ትብል ኢኻ እንድሕር ትገብሮ ኮንካ ዓመት ዓመት፣ ስኮር ፅቡቅ እንድሕር ጌርካ ሞር ገንዘብ ትወሃብ ማለት እዩ። Go ask daddy. Good job. So ቫይታሚን ዲ ፀሓይ ኣውፅዎም ድብለኩም። ፀሓይ ዓድና ኣቢልና ኢና ዓቢና። ኣብዚኣ መፂኻ ፀሓይ ከይትወፅእ it's too hot ይኸውን፣ ብጣዕሚ ሃት ይኸውን። And then ዳሕራይ ከዓ ዊንተር ታይም ከዓ ፀሓይ ኣይትወፅእ፣ ብጣዕሚ ቁሪ ከዓ ኣሎ ማለት እዩ። ስለዚ ቫይታሚን ዲ ንሕና ኩሉ ግዜ ሕጂ ብላዕሊ ንወስድ ኢና። ንሸውዓተ ገለ መዓልቲ እቲ 50,000 ይህቡና ማለት እዩ፣ the international unit, and then 3,000 ድዩ 2,000 ከዓ መዓልታዊ ንወስድ ማለት እዩ፣ because it's always low ስለ ዝኾነ ማለት እዩ። ብዙሕ ናይ ቫይታሚን ዲ መግቢ ከዓኒ ንበልዕ ማለት እዩ፣ ዝበለፀ እቲ መግብታት ተበሊዕካ ማለት እዩ። Alright, exercise, exercise. It doesn't have to be ከምዚ ገለ ነገር። Just you gotta move it, move it. ዳንስ ዲኻ ትፈቱ? ምስተን ቆልዑ ዲኻ? ኣነ ሕጂ ኣብዚ ሕጂ ጋርደን ንገብር፣ ገለ ንገብር፣ ተኣሽሙ ንዓፅድ ባዕልና። We do everything ባዕልና ኣብዚኣ፣ everything። ኣነ ይዓፅድ፣ እሱ ይዓፅድ ሳዕሪ፣ everything. Why? It's a form of exercise ንዓና። ኤክሰርሳይዝ ብኸምኡ ኢና ንብል። ከይደ ጃምፕ ይገብር ኣብቲ ትራምፕሊን ምስኣተን፣ ኦብስታክል ኮርስስ ከለለና። That's what we do. ኤክሰርሳይዝ ክንብል ከለና ከይድካ ኣብ ጅም ገለ፣ ጅም ከማነይ ክንደይ ጌርና ኣለና ጆይን ካብ ደይ ንገብር። I used to go there ዙምባ ክገብር and ተኣሽሙ ማለት እዩ። እቲ ሃርት ሬት ናትካ ምስ ካልኦት ከዓ ኮንካ ክተብል እምበር ኣብ ገዛኻ ኮንካ ክተብል ትኽእል ኢኻ። ስፔሻሊ ቆልዑት እንድሕር ኣለውካ you move them፣ ኣርኣያ ትኾኖም ንዓኣቶም። ከይድካ ኤክሰርሳይዝ ከግበሩ ግዜ እናበልካ ንባዕልኻ እንድሕር ዘይትሳተፍ ኮንካ ሲ that's not ፅቡቅ። ስለዚ ብከምኡ ክንገብር ንኽእል ኢና ማለት እዩ። ኔቸር፣ ኔቸር፣ ኔቸር። ኣብ ኔቸር ኩሉ ግዜ ክትብል ኣለካ። ንሕና ኣብ ኔቸር ኢና ዓቢና፣ ራይት? ኣብ ኔቸር ኢና ዓቢና ብዓድና። Everything is natural. ኣየር ናቹራል እዩ፣ ምግቢ ናቹራል እዩ፣ everything። Oh my goodness, everything is natural ኣብ ዓድና። ኣብዚ ግን ኤር ኮንዲሽን፣ ኣየር ብኤር ኮንዲሽን ይመፀና፣ ሂት ብኤር ኮንዲሽን ይመፀና። መግቢ ክንደይ ኬሚካላት ደይዕሱ መግቢ፣ ሓሰኻ ዘይበልዖ መግቢ፣ ኩሉ ነገር እዚታት ሓሰኻ ዘይገብር ምግቢ ይገርመካ እዩ። ጆርዲን ክንብል ምስ ኣበልና ይገርመካ እዩ። ኣብዚ ባዕልና ደዕበናዮ ቀልጢፉ እዩ ዝባላሾ። ዋይ መግቢ ከምኡ እዩ ዝግብኦ። ኣብ ዓድና ሲ ኮሚደረ እንድሕር ኣቢልካያ ሲ ቀልጢፍካ ክትጥቀመላ ኣለካ። ስምንታይ ክትዕሱ እያ ወይ ክትባላሾ እያ። ናይዛ ዓዲ ግን ክንደይ ሰሙናት ገለ ይብል ማለት እዩ። ክንደይ ኬሚካላት ስለ ዝገብርዎ ዘለዉ፣ እቲ ኬሚካላት ከዓ ኣባና እዩ ዝኣቱ ዘሎ ማለት እዩ። ራይት፣ እዚ ክንትስእ ኣሎ ክንብል ኣለና ማለት እዩ። እዚ ንድሕሪት ክንከይድ ኣለና። ኔቸር ኣብ ትሕቲ ግራብ ከይድና ካብኡ ነብሎ ማለት እዩ። ንሳተን ነው ካርቦን ዳይኦክሳይድ እንዳወሰዱ ካባና እንድ ኦክሲጅን። እዚታት ብጣዕሚ ኣገዳሲ እዩ ንኩልና ማለት እዩ፣ ንኩልና ንደቅናን ብዙሓት። ኣነ ብጣዕሚ እየ ዝቐንእ ሓደ ሓደ ግዜ ቅዱስ ቅንኢ። ራይት፣ ኣብዚ እውን ኣለና ተመስገን ኣምላኽ። ኣክቹዋሊ ኣብ ጆርጅያ ካብ ንመፅእ ዓመት ጌርና ኣለና ሕጂ። It is so beautiful። ኩሉ ነገር ለምለም እዩ። ሚን ዝኾነ ደርቢኻ እያ ትዓቢ ማለት እዩ። ን ጎቦታት ኣለዎም፣ ዋተርፎል ኣለዎም፣ ገለ ኣብኡ ንኸይድ ማለት እዩ። ብዙሓት ኣብ ኖርዌይ ዘለኹም፣ ኣብ ካልእ ሽወደን ገለ ስዊዘርላንድ ገለ ዘለኹም፣ it's beautiful place, it's beautiful place። ኣብኡ ግን መብዛሕትኡ ሓበሻ ይጥቀመሉን እዩ። ኣብ ገዛ ጥራሕ ምስ ደቅና ኣሽхон። ፕሊስ ኪዱ ኣብቲ በረኻ ኤር ኣብኡ ከተብሉ ኢኹም። ኣብ ገዛ ከም ዝበልክዎ እቲ ገዛ ተኣሽሙ እየ ዝብሎ፣ ኮንክሪት ጃንግል እየ ዝብሎ። ኣብዚ ከምዚ ጃንግል እኳ ተኣሽሙ ኣሎ፣ ዙ እዩ። ከምዚ ናይ ዙ ቤት እንስሳ ከምኡ ኢና ደቅናን ተኣሽሙናን ማለት እዩ። ኣብ ኬጅ ኮንካ። ስለምንታይ ናቹራል ብናቹራል ኣብ ደገ ክንወፅእ ኣለና። እቲ ኩሉ ነገር ካብ ደገ ንረኽቦ ብዙሕ ኣሎ። ዋላ ደቅና ኣብኡ ክብሉ ክፃወቱ፣ ንሕና እቲ ኤር ነተንፍሶን ኩሉ ነገር ማለት እዩ። ጥራይ እግሮም ኣብኡ ክፃወቱ ድዮም ብጣዕሚ እቲ ኔጋቲቭ ኣየንስ ንብሎ ኩሉ ነገር ማለት እዩ። ብጣዕሚ ኣድላይ እዚ። ስለዚ ሜክ ሹር ደገ ይብሉ። ብሬን ኦክሲጅን እንታይ እዩ ኢልካ ኣለኻ? መን ኢኻ? ኣፅሒፈልካ ኣለኹ። ብሬን ኦክሲጅን እንታይ እዩ? Our brain needs oxygen, right? ኩሉ ነገር ማለት እዩ፣ ራይት? መብዛሕትኡ ግዜ ዲኖ ክንሓርስ ከለና፣ ጓል ኣንስተይቲ ክትሓርስ ከላ ብዙሓት ቆልዑት ኣለዉ ኦክሲጅን ኣቢልዎም፣ ራይት? ኦክሲጅን ውሒድዎም ገለ ድህሰዩ ኣለዉ። ተኣሽሙ ማለት እዩ። ኦክሲጅን ይብለና እዩ፣ ኦክሲጅን ይውሕደና እዩ። ኣገን ከም ዝበልክዎ ኤቭሪቲንግ ኣርቲፊሻል እዩ። ኦርጋኒክ ኣይኮነን፣ ከምቲ እግዚኣብሔር ዘበሎ ኣይኮነን። ኤቭሪቲንግ ብሰብ ዝተሰርሐ ማን ሜድ እዩ። ስለዚ ብዝተኻእለ ናብቲ ናቹራል ዝኾነ እንድሕር ኣቢልና፣ ብኸምኡ ኢና ናብዚ ኣቢልና ማለት እዩ። ንሕና ናብ ኔቸር ቀረባ ክንከውን፣ ንድሕሪት ናብቲ ዝዓበናሉ ክንከውን ማለት እዩ። ክንደይ ፕላን ጌርና ዘበልናዮ ማለት እዩ። ስለዚ it's very important እንድሕር ተኣሽሙ ኣለካ፣ if you want invest ግዜኻን if you want invest ተኣሽሙ ኣብ ደቅኻ ኢንቨስት ግበሮ ወይ ንፅባሕ ንግሆ ኢልካ ንሕጂ ገለ መለ ዘይኮነ። It's not about fancy ዝኾነ ነገራት ኣይኮነን፣ ግን ንደቀይን ንዓይን ተኣሽሙ ዝህበኒ ጥዕና ዘብለኒ ማለት እዩ፣ ራይት? ስለዚ it's very important። ብሬን ኦክሲጅን፣ ብዘይ ኦክሲጅን ሲ ሞይትና ኢና ማለት እዩ። ፅሩይ ኦክሲጅን ንኸብል ከዓኒ ኤክሰርሳይዝ እንድሕር ጌርና ብዙሕ ኦክሲጅን ነብል ኣለና፣ በቲ መግቢ ነብሎን ኣብ ኔቸር ብዙሕ ኣቢልናን ማለት እዩ። ስለዚ እቲ ብጣዕሚ ኣገዳሲ እዚ ንደቅናን ንነብስናን ማለት እዩ። ካልእ እንታይ we talked about ብዛዕባ ፊሽ ኦይል ንዛረብ ኢና። ፊሽ ኦይል ብጣዕሚ ኣገዳሲ እዩ። ና ጥራሕ ነቶም ኣውቲዝም ዘለዎም ደቅና፣ ና ጥራሕ ነቶም ደንጊዮም ዘለዉ ደቅና፣ ንኩልና፣ ንኩልና፣ ንዓና፣ ንኩሎም ደቅና። እዚኣ ከምዛ ዝበልክዋ ኣብ ኖርወይ ጥራሕ ዘለዉ እዮም ዝፈልጡ። ስለምንታይ ንሳቶም በቲ ናይታ ሃገር ስለ ዝኸዱ ቆልዑት ውልድ ምስ በሉ ድሕሪ ክልተ ሰለስተ ሰሙን ድዮም ገለ ቫይታሚን ዲን ፊሽን ዝጅምሩ ማለት እዩ። So this is normal thing። ኣብ ካልእ ዘሎ ግን ብዙሕ ስለ ዘይሰምዖ ዋ ንእሽተይ ከለዉ ገለ ይብሉኒ። የስ፣ ንእሽተይ ከለዉ። ንምንታይ? ንሓንጎል ምዕባለ ስለ ዝሕግዞም ማለት እዩ፣ ራይት? ንሓንጎል ምዕባለ ንኩሉ ነገር ንኢሚዩን ሲስተም ንሕግዘና እዩ። ስትረስ፣ ነቲ ስትረስ ዘለና ስፔሻሊ ንሕና ወለዲ we have ብዙሕ ስትረስ ኣለና። It doesn't matter፣ ብዘይገድስ እንድሕር ቆልዑት ስፔሻል ኒድስ ቆልዑት እንድሕር ኣለኩም የብልኩም፣ ቆልዑ ምዕባይ it's hard። ኣብዚ ነንዶ ቆልዑት ምዕባይ በይንኻ ሲንግል ኮንካ እውን ሃርድ እዩ። ብዚ ብዙሕ መንእሰይ ግን ንምንታይ ኣብ ፀቕጢ ገይሩሉ ብጣዕሚ ኣሎ? Because it's hard። Everybody should be taking ተኣሽሙ ፊሽ ኦይል ክሕግዘኩም ማለት እዩ። የስ፣ እቲ መድሃኒት ዝመስል ቆፎ ተኣሽሙ እንድሕር ወሲድካ እሱ እዩ ዝበለፀ፣ ኦክሲዳይዝ ስለ ዘይግብእ ቀልጢፉ ማለት እዩ። ግን ምስ ቆልዑት ክትዛረብ ከለኻ፣ ብዛዕባ ቆልዑት ክትዛረብ ከለኻ that's not happening ኣብ ኩሎም ቆልዑት ማለት እዩ። ቢካዝ እቲ ቀንዲ ፕሮብለም ናይ ሰንሰሪ ኢሹ ስለ ዘለዎ ማለት እዩ። ውሰድዎ ኢልካ ክተብሎም that ስትረስ እዩ ዝገብረሎም ዘሎ። ስለዚ ፕሊዝ ከምኡ ከይትገብርዎም እየ ዝብለኩም። በቲ ዝከኣል ስጋ ስለምንታይ እታ መዓንጣ እንድሕር ሓውያሲ ንሓደ ቆልዓ ብልዓዮ ኢልካ ሾቭ ኣይትገብረሉን ኢኻ፣ ባዕሉ ክበልዕ እዩ እቲ መዓንጣ እንድሕር ሓውዩ። ስለዚ ስጋዕ እሱ ዝሓዊ ግን ብጥበብ ክትከይድ ኣለካ እምበር ብሓይሊ፣ ሓይልኻ ከተርኢ ኢኻ እምበር nothing else። ንባዕልኻ ከም ዘይበሰልካ እዩ ዝነግረካ ዘሎ እምበር nothing else ማለት እዩ። ስለዚ ፕሊዝ ሓይሊ ኣይነብል። እቲ ፊሽ ኦይል ከዓኒ እቲ ኣሽሙ ረኺብና ንበልዑልና እንድሕር ኮይና ፅቡቅ፣ God bless you and I'm happy for you, but ደቅና ከምኡ ኣይቅበሉናን እዮም። ኖንዶ ደቅና፣ ኣነ ንባዕለይ ኣይፈትዎን እየ እሱ። ስለዚ but ብዙሕ ይሰርሕ እቲ ንደቅና ንህቦም፣ ሓቢእና ናቢልና ኔና ከማን ንህቦም እሱ። ስለምንታይ ናይ ቴስት ኢሹ ኣለዎም። ስለዚ ኩሉ ተተኣሽሙ ማለት እዩ። And ካልእ ንብሎ ሜክ ሹር ድቃስ፣ ድቃስ ብጣዕሚ ኣገዳሲ እዩ። ድቃስ ብጣዕሚ ኣገዳሲ እዩ ንደቅና። ኦብቪየስሊ እቲ ምዕባለ ኣብ ምንታይ እዩ ድኸውን? ኩሉ ነገር ኣብ ድቃስ። ነብስኻ እቲ ናይ ሓንጎል ምዕባለን ኩሉ ነገር ናይ ምዕባለ ማለት እዩ ኣብ ምንታይ እዩ ድመፅእ? ኣብ ድቃስ እዩ ንኩልና ማለት እዩ፣ including me. ሃይ ረሃዊት። ስለዚ ድቃስ ክንድቅስ ኣለና ንሕና። Trust me፣ ክንደይ ድቃስ ዘይብልና ግዜ ሓሊፉ እዩ። ስለዚ ፕሊዝ ድቃስ፣ ቀስ ኢልና ተኣሽሙ ነብል ማለት እዩ። ንዓና ተኣሽሙ ከም ንኩልና ማለት እዩ፣ ንደቅሳን ንደቅናን ንዓናን ማለት እዩ፣ at least 8፣ 7 hours ንዓና። Of course ኣይብልኒ፣ ዋላ 6 hours, restful hours ዋላ ተረኺብና ወለዲ እውን that's ዓብዪ ማለት እዩ። ስለዚ ድቃስ ብጣዕሚ ተኣሽሙና ክንብል ኣለና። ቢካዝ እንድሕር ዘይትድቅስ ኮንካ እቲ ምዕባለ መዓስ ይኸውን? እቲ ተሲእኻ ከለኻ you're just going፣ ትኸይድ ኢኻ ዘለኻ፣ ነብስኻ ኩሉ ነገር ይኸይድ እዩ ዘሎ። ኣብ ግዜ ድቃስ ግን እቲ ምዕባለን ገለን ኩሉ ነገር ሽዑ እዩ ዝኸውን ማለት እዩ፣ right? ስለዚ ስርዓተ everything ማለት እዩ፣ ስርዓተ ምሕቃቕ ድዩ everything ተኣሽሙ ኩሉ ነገር ሽዑ እዩ ዝኸውን ማለት እዩ። ረሃዊት፣ ዘይደቅስ እንተለና እሞኸ? I know, honey, we all have ከምኡ, right? But God, but God, but God. ኩሉ ነገር ንእግዚኣብሔር ንህቦ እምበረይ ብዙሕ ዘየደቅስ ኣለና። እንታይ እሞኒ ግን ኩሉ ንዓይ ሃቡኒ ይብለና። ከምኡ ፈሊጡ ይፀርኩም ኣነ ክብለልኩም ይብለና፣ right? There's a lot of stuff ንሕና ንፍተን ኢና ረሃዊት፣ ኩልና ንፍተን ኢና። ግን some stuff, this one is for God. You see፣ ኣነ ብኸመይ ይኸይድ መሲልኩም ኣብዚ ክሕግዘኩም፣ ንዓይ ድሕግዘኒ። You already know ኣብ ዘለኹም ንሕና ኣነን ሙለን ክንዲ ምንታይ ንፍተን፣ but እግዚኣብሔር ዘበሎ እዩ ዝፍተን ኩሉ ግዜ። That's ብኸምኡ ኢና ነብል። ዝተመስግን ኣምላኽ እግዚኣብሔር ኩሉ ግዜ ተኣሽሙለና። ንፍተን፣ ዝፍተን ሰብ እግዚኣብሔር ዘበሎ እዩ። ስለዚ ናተይ ኩሉ ግዜ እዚኣ ንእግዚኣብሔር ኣይትንክፋን እየ፣ እዚኣ ንእግዚኣብሔር ኣይትንክፋን። ኣነ ናተይ ዓቕሚ ይፈልጥ እየ። እታ ዓቕመይ ይገብር ይገብር፣ ግን ገሊኡ ከዓ ዘይከውን ተኣሽሙ እዚኣ ንእግዚኣብሔር፣ he will take care of it ኢለ ዘብል ማለት እዩ። ስለዚ ገሊኡ እታ ዓቕምና ንገብር፣ እቲ ተኣሽሙ ከዓ ንእግዚኣብሔር ሂብናዮ ንብል ማለት እዩ። ስለዚ እቲ ኩሉ ዝከኣሎ እሱ ኦልሬዲ ኩሉ ፈሊጥዎ ኣሎ። ንኩልና ይፈልጠና እዩ ማለት እዩ። ብዘየገድስ ሰብ ተኣሽሙ ይብለካ፣ ንኩሉ ሰብ መርሚሩ ዝፈልጥ እዩ ኩሉ ነገር። ስለዚ give some battles ንእግዚኣብሔር ማለት እዩ። Anyway፣ ካልእ ንብሎ፣ thank you ምብራቕ፣ thank you. This is mama's. Thank you. Anyway፣ ካልእ ብዙሕ ንብሎ ብዛዕባ ናይ ዋይፋይ ነብሎ፣ ናይ ዋይፋይ ነጥፍኣዮ። ቴሌፎን ኣነ ሙለን ሕጂ that's why ተኣሽሙ ብል ምሸት ኩሉ ግዜ። You're my favorite sisters, you know that. You know who I'm talking about. But ዋይፋይ ኩሉ ግዜ ከነጥፍኦ ኣለና because እቲ electromagnetic signals ንኩልና ተኣሽሙ የብል ማለት እዩ። This is very፣ ቅድሚ ሕጂ ተዛሪበሉ ነይረ፣ right? ብዛዕባ 5G፣ ብዛዕባ ኩሉ ነገር ተዛሪበ ነይረ። ገሊኦም ሰባት ኢሎም፣ but ብጣዕሚ ነቲ ሲስተም ናትና ኩልና እንታይ ኢና? ኤነርጂ ኢና፣ right? Everything energy ኣብ ዓለም፣ ኣብ ፍጥረት ማለት እዩ፣ right? You could say spirit ክትብል ትኽእል ኢኻ። መንፈስ ድዩ ብዓድና? ስፒሪት ኢና ወይ ኤነርጂ ኢና ማለት እዩ። ዲፐንድስ ብምንታይ ተብሎ ማለት። ስለዚ ዋላ እቲ ኤሌክትሪክን ገለን ኩሉ ነገር ይብል እዩ ማለት እዩ። ምሳና መስ ይገብር እዩ። ስለዚ እዚ ናይ ዋይፋይ ተኣሽሙ ከዓ ብጣዕሚ ክነጥፎ ኣለና። ንሕና ሕጂ ኩሉ ግዜ ተለና፣ this is what I do። ደስ ድቅስ ከለኹ ኩለን ከምዚኣ ኤቭሪቲንግ ኣጥፍእ ወይ ኣብዚኣ ክትገብራ ትኽእል ኢኻ ማለት እዩ። ኤቭሪ ታይም ክንድቅስ ከለና ዋይፋይ ናትና ታሕቲ እያ። ኤኒወይ ታሕቲ እያ፣ ናይ ኣብቲ ኦፊስ እያ ዘለና ማለት እዩ። ኣልግስ እዩ ካብ ላዕሊ ተኣሽሙ ማለት እዩ። ኤቭሪ ታይም ከዓኒ የጥፎ። እዚ ትሪኦ ኣለኹም ኤቭሪቲንግ የጥፎ። ስለምንታይ? ዝኾነ ሲግናል ዝኾነ ተኣሽሙ ኣይተብልና ዘለኻ ማለት እዩ። So I would advise you ኩሉ ግዜ። ካልእ ከዓኒ ትረስት ሚ፣ ናይ ሙለይ ሓደ ግዜ ኣብቲ ማርች ድዩ ገለ ምጥፋእ ኣብያ፣ ዲንግ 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 ትብል ነይራ። I'm like, oh my God፣ ንምንታይ? ኤንዛይቲ ይበካ እዩ። ኣፅኒዖሞ ብመፅናዕቲ ንዓይ ሕጂ ኤቭሪ ታይም because I'm used to ተኣሽሙ ዝኾነ ነገር ላይክ ዲንግ ዲንግ መሴጅ መፂኡ ገለ መፂኡ ገለ መፂኡ፣ especially I get a lot because obviously ኣብ ኩሉ ዓለም ኢኹም ዘለኹም። ንሕና ክንድቅስ ከለና ንስኻትኩም ትትስኡ ተብሉ። So ዲንግ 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 ደቂሶም ኣለዉ ክትብል ኣይትኽእልና። ስለምንታይ? ንስኻ ተተሲእኻ ኩሉ ሰብ ተሲኡ ወይ ከዓ ምስ ተስኡ ክርእዩ ኢኻ ትብል። ስለዚ ብጣዕሚ ኣገዳሲ እዩ። ኣነ ሳይለንት፣ first of all my phone is always silent, always. That's why ተብሉኒ ኢኹም። ስለምንታይ? It goes off፣ ኩሉ ግዜ እያ ትኸይድ። ስለዚ this is ብጣዕሚ ኣገዳሲ እዩ ሓንጎልኩም ምእንቲ ክድቅስ፣ because ዲንግ እንድሕር ኢላ you're like, what happened, what happened? ሓንጎልኩም ኪሪየስ ክኸውን እዩ። ስለዚ ኣጥፊእኩም ንዑ ተብሉ ማለት እዩ። ንደቅኹምን ንኩልና ማለት እዩ። ብጣዕሚ ኣገዳሲ እዩ እዚ ዋይፋይ ክነጥፍኦ። We talked about EMT before ማለት እዩ። እዚኢታት ኣብ ዩቱብ ኣሎ፣ ቅድሚ ሕጂ ዘበልክዎ ክትርእይዎ ትኽእሉ ኢኹም ማለት እዩ። We talked about Epsom salt ገና again ሓቲትካኒ ነርካ ኣብቲ ግሩፕ ዘለኻዮ። Actually 2 ዓመት ዝገበረ ድዩ ገለ ኣሎ ዘበልክዎ፣ ኣብቲ ስእሊ ድዩ ወይ ቪድዮ ኪድ እሞ ትሪኦ ኢኻ። ኤፕሰም ሶልት እንታይ እዩ? ጨው፣ ኤፕሰም ሶልት ጨው ዝብላዕ ኣይኮነን ማለት፣ ገሊኦም ተኣሽሙ ብልኦም በት ኣይብላዕን እዩ እዚ፣ ስፔሻሊ እቲ ተኣሽሙ ክትገዝኦ ማለት እዩ። ኣብ ባስካ ትገብሮ፣ ኣብ ባስካ whatever you got፣ እንድሕር ጥስቲ ኣለካ ኣብ ጥስቲ ትገብሮ ማለት እዩ። ማይ ጌርካ ጨው ሓደ ኩባያ ድዩ ዋላ ክልተ ኩባያ ገለ ኣብ ተኣሽሙ ትገብር ማለት እዩ። ካብቲ ኤፕሰም ሶልት ዝበሃል ማለት እዩ። ካብኡ ጌርካ essential oil ከዓኒ፣ I hope you know what essential oil is። ኣብ ዩቱብ ከድካ ረእዮ፣ ብዛዕባ ተዛሪበ ነይረ። So essential oil ከዓ ክልተ ሰለስተ ትገብር፣ ንጥብ ንጥብ ተብሎ ማለት እዩ። ላቨንደር እንድሕር ኮይኑ ካልም ስለ ዝገብረካ፣ ስፔሻል ናይ ምሸት እንድሕር ኮይኑ ፅቡቅ ማለት እዩ። 15 ደቂቕ ኣብኡ እቲ ኣልኮም ማለት እዩ። እዚ ነቲ ዲታክስ ንብሎ ኤሊሚኔሽን ነቲ ሕማቅ ታክሲንስ ወይ ፖይዝንስ ዘሎ ኣብ ውሽጥና፣ ብመግቢ ድዩ ብኤንቫይሮንመንት ተኣሽሙ ድዩ ዋላ ብክታበት ድዩ ብዝኾነ ብስድስተ ድዩ ለድ ድዩ ናይ መርክብ ድዩ ብኩሉ ኣትዩ ዘሎ ዲታክስ ይገበርና የውፅኦ ማለት እዩ፣ ይሕግዘና ተኣሽሙ። ስለዚ ከምኡ እንድሕር ጌርና at least I would say ንሕና ሕጂ መጀመርያ ብዙሕ ንገብሮ ነርና እንዳበልና ከይድና፣ ሕጂ እኳ actually ነርና ኢና። It depends፣ ይዕዘብ ምሽ ኣበይ ኣለና ኣበይ ኣላ ጋይስ፣ ከምኡ እየ ዝኸይድ ማለት እዩ። So ዲታክስ ክትገብር ከለኻ እቲ ብጣዕሚ የብል እዩ። ንደቅና ጥራሕ ኣይኮነን፣ ቅርፂ እንድሕር ኣለካ ንዓና ቀንዲ ንዓና እዩ፣ because ድቃስ የለ ገለ የለ ኩሉ ግዜ ኢና ንኸይድ። ስለዚ ንወለዲ ንዓኻትኩም ብጣዕሚ ፅቡቅ እዩ። ማምስ እንድሕር ተኣሽሙ ትገብር ኣለኻ እንትኾነ ማለት እዩ፣ ባት ክትወስዳ እንድሕር ትፈትዋ ኮንክን ኣብኡ የእትው ኣቢልክን 15 minutes ኣብኡ ተኣሊኽክን። I don't know why ኣነ ባት I'm not፣ ኣነ ከምኡ ኣይብልኒ ካብ ቀደመ ማለት እዩ። ዋላ ካሌጅ ከለኹስ ነይረኒ ዝበለፀ ኣፓርትመንት ተኣሽሙ፣ እታ መሓዛይ ኣብኡ ባት ገይራ ሽምዓ ገይራ ገለ፣ ኣነ ከዓኒ በረኻ ይኸይድ፣ ፓርክ ይኸይድ ወይ ገለ ኩክ ይገብር። ኩሉ ሰብ ነናቱ ኣለዎ ማለት እዩ። ወይ ገለ ይሕዝ የብል ማለት እዩ። ብኢደይ I like፣ ኣነ ብኢደይ ክሰርሕ ይፈቱ እየ። Whether ዝኾነ ነገራት ማለት እዩ። ንኩሉ ሰብ ነናቱ ተኣሽሙ ኣለዎ ማለት እዩ። ስለዚ ናትካ ደስ ዝብለካ ንሂወትካ ተኣሽሙ ዘብል ፍለጥ እሞ ብከምኡ ትኸይድ ማለት እዩ። But it's very good። ዋላ እግርኻ ጥራሕ እንድሕር ሶክ ጌርካዮ እውን ብጣዕሚ ፅቡቅ እዩ ማለት እዩ። Alright፣ ካልእ ብዛዕባ ኤክሰርሳይዝ ተዛሪብና ማለት እዩ። ኤክሰርሳይዝ ማለት it's not ጅም ከይድካ ወይ ሓፂን ገለ ኣይኮነን። ዋላ pick up your kid፣ ነቲ ቆልዓ ነቲ እንድሕር ኣቢልካዮ፣ እንድሕር ከምዚ ጌርካ that's gonna help you a lot ማለት እዩ። I'm trying to do ብዙሕ ኤክሰርሳይዝ ማለት to go back ናብ ኤክሰርሳይዝ ኣነ ንባዕለይ፣ because ስእለይ ቅድሚ 2 ዓመት ረእይዎ ናብዚ ሕጂ ግዜ እዚ ማለት እዩ። Man፣ ኣነን ሙለን ቅድሚ 2 ዓመት we were like in shape፣ ኩሉ ነገር ጥራሕ መግቢ ኣብ መግቢ ጥራሕ ዘይኮነስ ኤክሰርሳይዝ ገለ። ኣብዚ ግን ሙቭ ምስ ገበርና ስፔሻሊ ተኣሽሙ፣ ስፔሻሊ ኣብዚ ዓመትና ካብ ዝገብርሲ ኣብዛ ገዛ ኢና። DIY ኩሉ ባዕልና ኢና ጌርና። እዚ ገዛ ደጊኡ ገለ መሊኡ፣ ስለዚ ኣብኡ ተኣሽሙ ጌርና። የስ፣ ፎርም ኦፍ ኤክሰርሳይዝ ንገብር ኣለና። ከምቲ ንገብሮ ዝነበርና ወርክኣውት ብሓንሳብ ኮይና ገለ ኣይበልናን። ስለዚ I'm trying to go back ናብኡ። You will see me more ከዓ ሼር ክገብር፣ again ኢንስፓየር ክገብር። That's what I do, ኢንስፓየር ክገብር። I like to inspire people. That's what I've always done that. This is not ሓድሽ ነገር። You're ሓድሽ to me, to you I'm ሓድሽ, but ቅድሚ ቴክኖሎጂ፣ ቅድሚ ታሽም, that's just how I am. ስለዚ so exercise ብጣዕሚ ዝተፈላለየ ንዓኻ ደስ ዝብለካ ማለት እዩ። ካልእ we talked about earthing ንብሎ ወይ ከዓ grounding, right? ኣብ ቴራፒ ክንብል ከለና፣ እታ ዲታክስ ኣብርህያ፣ ዲታክስ ኣይትርዳእኩም እንድያ። ኣብ ምንታይ ተዛሪበ ነይረ ብቐዳማይ ካብ ብዛዕባ ዲታክስ? ኣብ ነው ኣብ ዙም ብዙሕ ረኺብኩም ኢኹም ኦረዲ፣ ብዙሕ ብዛዕባ ተኣሽሙ ቢልና ኢና ማለት እዩ። ዲታክስ ማለት ተዛሪበሉ እቲ ብውሽጥኻ ዘሎ ርስሓት ብዝኾነ ዝኣተወ ማለት እዩ፣ ዘይግብኣን፣ ከም ዝበልኮ ብቫክሲን ድዩ፣ ብክታበት ድዩ፣ ብመግቢ ድዩ፣ ብኩሉ ዝስተ ድዩ፣ ብኣየር ድዩ ዝመፅእ ዘሎ ኣብ ውሽጥና ዘሎ ዘይግባእ ኣብኡ ርስሓት ገለ ዲታክስ ትገብሮ፣ ተፅርዮ፣ ተውፅኦ ማለት እዩ። ካብ መዓናጡና ድዩ ካብ ኩሉ ነፅርዮ ማለት እዩ። እዚ ብዝተፈላለየ ኣሽሓት ዓይነት ዲታክስ እዩ ዘሎ፣ right? ኣሽሓት ዓይነት ዲታክስ እዩ ዘሎ። ስለዚ ሓንቲ ደስ ትብለካ ካብኡ ኣቢልካ ትኸይድ ማለት እዩ። ተውፅኦ ነቲ ርስሓት ተኣሽሙ ማለት እዩ። ምፅራይ ማለት እዩ። ላይክ ምፅራይ ገዛ ትሕቲ ዓራት ምሽ ተፅሪ ተኣሽሙ፣ እዚ ከዓ ውሽጥኻ ተፅሪ ኣለኻ ማለት እዩ። ብዝተፈላለየ ንሕና ሕጂ we do steaming, not fancy ተኣሽሙ፣ ስቲም ይገብር ዝተፈላለየ ብኤሰንሻል ኦይል ገረ። We did a lot of hardcore detox ግበርናዮ ቅድም እቲ ናይ ግሬስ ተኣሽሙ ማለት እዩ። ምስ ኣውን ኣነ ዘበልኮ ሉክ 2 ዓመት 3 ዓመት, no, I guess 3 ዓመትን ገለን ገይሩ ኣሎ። Even my skin ረእይዎ። I mean, my body, my skin ዳሕራይ ሸር ክገብረልኩም እየ። ኣነን ሙሌን were like wow ገሪመና። ላይክ ኩሉ ናትና እቲ ተኣሽሙ ዝሰበልናዮ ሲ ናት ግሬስ ጥራሕ ዘይኮነት ኣብ ተኣሽሙ ኮይናስ ንሕና እውን ንምንታይ ኣመጋግባና ኩሉ ነገር ቸንጅ ጌርናዮ። My mom cooks, everybody knows፣ ደይ ድፈልጣ ኩክ ትገብር መዓት እያ ማለት እዩ። ኣብኡ ከይድና ሓመድ ኢና ንገብሮ ነርና፣ ራይት? ኣብ ገዛና ተኣሽሙ ኣብኡ ከይድና ሓመድ ንገብሮ። ስለዚ ሽዑ ግን የቐንየልና እንዳበልና መፂና፣ የቐንየልና ኣብዚ ኢና ዘለና፣ በዚ መንገዲ እንዳኸድና እንዳበልና መፂና። ኤኒወይ ብዙሕ ተኣሽሙ ጌርና ማለት እዩ። ብዙሕ ርኢና ለውጢ ማለት እዩ። ሕጂ ናብ መግብን ገለን ከምቲ ናይ ቀደም ኣይኮንናን ዘለና, but we're still ተኣሽሙ፣ especially ሙሌ, he's right on point ኩሉ ነገር with juicing and everything ማለት እዩ። ካብ ጋርደን ኩሉ ነገር ነብሎ ማለት እዩ። ስለዚ ዲታክስ is just ዲታክስ ማለት ብመግቢ ከላ ኢኻ ዲታክስ ትገብር ማለት እዩ። ማለት ድሕግዘካ ኤሊሚኔት ትገብር፣ ብቬጂስ እናበላዕኻ ድዩ ብገለ ድዩ ዝተፈላለየ ዲታክስ ትገብር ማለት እዩ። ሞር ኣብ ዩቱብ ኣለካ እንድሕር ክትብል ኣለካ ማለት እዩ። ስለዚ so yeah, grounding and earthing, grounding and earthing ንብሎ ኣብ ቴራፒ፣ like especially grounding ንብሎ ዝኾነ ነገር basically በዚ ናይ earthing grounding እንድሕር ክትብሎ ተዛሪብና ማለት እዩ። ጥራይ እግርኻ ምኻድ፣ ኣብ ኔቸር ኣብ ሓመድ ምባል ማለት grounding, connected with nature, connected ምስቲ ኩልና ካብ ሓመድ ኢና መፂና፣ right? ብናይ እግዚኣብሔር ካብ ሓመድ ዳስት መፂና ናብ ዳስት ንቕየር ገለ፣ but ምስኡ ምስቲ ማዕድናት ናይ ሓመድን ማዕድናት፣ ብዙሕ ማዕድናት እዩ ሓመድ ዘለዎ። Think about it. ኣትክልቲ ካበይ ዓብያ? ኣትክልቲ ካበይ ዓቢ? ካብ ሓመድ። ክንደይ ማዕድናት ኣለዎ ኣብ ሓመድ ማለት እዩ። The same ንዓና ከዓ፣ that's why ጭቃ ብቐዳማይ ተኣሽሙ ዝበልኮ፣ እዚ ጭቃ ንሕና ንፃወተሉ ነበርና ኣብ ዓድና ገለ ነገር ስኢታት ብጣዕሚ ጠቓሚ እዩ። ብጣዕሚ ብጣዕሚ ጠቓሚ እዩ። So ንደቅና ሕጂ ጥራይ እግረን ነፃወተን ተኣሽሙ ነብለን ማለት እዩ። To make sure ኩሉ ነገር ነፅሪ ገለ ማለታት እቲ ስለ ተኣሽሙ ዘለዉ ማለት እዩ። ብዝባል ብዝተኸኣለ ጥራይ እግርና፣ ጥራይ እግርና especially ኣብ ኔቸር ዝኾነ ብጣዕሚ ብኡ ኔጌቲቭ ኣየን ዝበሃል ኣሎ ተኣሽሙ ተብልኻ ማለት እዩ። ብጣዕሚ ኣድላይ እዩ እዚ ንደቅናን ንነብስናን ማለት እዩ። ስለዚ earthing ክንብል ከለና፣ I don't know ትግርኛ፣ anyway ጥራይ እግርኻ ኣብ ኔቸር፣ ጥራይ እግርኻ ኣብ ሓመድ ዲብ ተኣሽሙ ዘሎ ትኸውን ማለት እዩ ምስ ደቅና። I see you guys ይሪኦ ከብለኩም ከለኹ ጥራይ እግሮም ንሶም ደቆም ከም ተብሎ ማለት እዩ። ንሕና ከዓ ከምኡ ንገብር ማለት እዩ። ስለዚ እቲ ብጣዕሚ ኣገዳሲ እዩ ንዓናን ንደቅናን፣ right? Whether ጭቃ ገለ ኮይኑ ኢልና ነብል ንሕና ብከም ተቢልና ኩሉ ግዜ እንታይ ንብል፣ ኦ ከይረስሑ ገለ። ዋሽን መሽን ኣለና። ኣብ ወፃኢ መፂእናስ ዋሽን መሽን መሕፀቢ ክዳውንቲ ኣለና። ኣብ ዓድና ከለና እኳ ከምዚ እንዳገበርና ኢድና ስጋዕ ዘብል ንገብር ነበርና ሲ ኣብዚ ይርሳሕ ዋሽን መሽን እንዳተሓፅቦ። ስለዚ ደቅና ቆልዑት ይኾኑ ከምቲ ንሕና ዝዓበናዮ ፍሪ ቆልዑት ክኾኑ ነብሎም ማለት እዩ። ንሓፅቦ ከዓ ማለት እዩ። ካልእ ኦርጋኒክ ፉድ፣ ኦርጋኒክ ዝኾነ ባዮ ዲኹም ትብልዎ ገሊኡ ዩሮፕ ዋላ ተኣሽሙ ኦርጋኒክ ወይ ከዓ ዝኾነ ፐስቲሳይድ ዘይብሉ፣ ዝኾነ ኬሚካላት ዘይብሉ ማለት እዩ። ፀረ ገለ ኢሎም ይገብርሉ ገለ። ንሕና ሕጂ ብዚ እዚ ባዕልና ነዕብዮ ዘለና it's hard, let me tell you. You know ንመን ኢኻ ከዓ ተኣሽሙ ብዙሕ ንሕና ንወለድና ማለት ኣብ ሓጎታትና ሲ ዋው እዚኣቶም ሲልና ብዙሕ ኣድማየር ንገብሮም። ብዙሕ ተኣሽሙ ክንደይ ፃዕሪ ከም ዝወስድ ንዓኻ እውን ትመሃር ማለት እዩ። ደቅና ንሕና ናብዚ ሓኾት ክንብል ኢና ንውዕል እሞ ዝኾነ ፐስቲሳይድ ኣይንገብረሉን ኢና። ሓመድ ባዕልና ዝገበርናዮ ሓመድ እዩ። ጥሒንና ባዕልና፣ ካብ ስቶር ዝበሃል ሓመድ ኣይገዛእናን። ኤቭሪቲንግ ባዕልና ጌርና፣ ሞለ እናጠሓነ ነቲ ኣብዚ ዝነበረ እዚ ቆፅሊ ገለመለ ናትና ጥራሕ ቆፅሊ ዘይኮነስ ናይ ካልኦት ቆፅሊ ኣምፅኦ እንዳበልና ንዑ እንዳጠሓና እንዳበልና ብኸምኡ ኢና ካምፖዝ እንዳገበርና ኢና ነዚ ናይ ዓመት ሙሉእ ንዑ ኣደቢልናዮ ማለት እዩ። ስለዚ ኤቭሪቲንግ ኣብዚ ነዕብዮ ኦርጋኒክ እዩ ማለት እዩ። ኤቭሪቲንግ ኦርጋኒክ እዩ። ናተይ ሰምታይምስ ሓሳኹ ይበልዐና ቢካዝ ስለ ዘይንገብረሉ ማለት እዩ። ግን ንዕኡ ከዓ ትባላሓት ከዓ ከመይ ገይረ እደጥፍኦም እዚኦም ብዘይ ኬሚካል ትበል። ስለዚ that's we appreciate ብጣዕሚ ኒ ኣባሓጎታትና ሲ ክንደይ ፃዕራም ከም ዝኾኑ ብጣዕሚ ነብል። ግን ከምኡ ስለ ዝገብሩ ዝነበሩ እዮም ከዓ ተስዓታት ስጋዕ ተስዓታት ነይሮም። ስለምንታይ you have to move your body, you have to ተኣሽሙ ክትገብሮ ኣለካ ነብስኻን ገለን ማለት እዩ። ኮፍ ክንብል ኣይኮንናን ተፈጢርና፣ ራይት? ኮፍ ክትብል እንድሕር ኮንካ ሓንጎልካ ኣይትጥቀመሉን ኣለኻ፣ ነብስኻ ኣይትጥቀመሉን ኣለኻ። ስለዚ ዘይትጥቀመሉ ከ እንታይ ይኸውን? ከምዛ ናተይ ትግርኛ ዝነበረት፣ ራይት? ትግርኛ ኣይጥቀመላን ስለ ዝነበርኩ ጠፊኣ ነይራ። ኣብኡ ኣይነበረን ማለት ኣይኮነን፣ ራይት? ነይሩ እዩ፣ ኩልና ብውሽጥና ኣለና፣ ራይት? ኤርትራዊ እንድሕር ኮንካ ወይ ሓበሻ እንድሕር ኮንካ እቲ ቋንቋኻ ወይ እቲ ባህልኻ ኩሉ ግዜ ኣሎ፣ ግን እንድሕር ዘይተጠቀምካሉ ይብል ማለት እዩ። ስለዚ እዚ ናይ ኣቦታትና ከዓ ንሕና ንድሕሪት ከይድና ንብላ ነበርና። ንሕና ሳብ ንዓና ከማና ተኣሽሙ እንታይ ሰሪሑ፣ ከመይ ኢና ብዓድና ነብል ነርና፣ ኣብዚ ከ እንታይ ጎዲሉና ኢልና ንደቅና ንዓና ንሱ ንኸነብል ኢልና ኢና። ብዙሕ ፕላን ዝወሰደ፣ ብዙሕ ተኣሽሙ ዝወሰደ እዩ ማለት ኢና። ስቕ ኢልካ ተኣሽሙ ኣይኮነን። ስለዚ ብዙሕ ፃዕሪ እዩ ከዓ ዝብል፣ ራይት? Listen, እዚ 10 ደቂቕ ገለ you should see me ድሕሪ 10 ደቂቕ ኣብቲ ኩዕት እዚ እንታይ ረሃፅን ገለን ተኣሽሙ እየ ዘብል። That's ሂወትና። እትና ኣድሓነት is not fancy ከምዚ ኣይኮንኩን ኩሉ ግዜ። I have መብዛሕትኡ ግዜ ስዌት ፓንትስ ከምዚ ኢለ what do you call it መንዲል ገይረ እቲ either ይኹዕት ኣለኹ or ይብል ኣለኹ፣ ሳዕሪ ይቆርፅ ኣለኹ። That's ሂወትና፣ ሪል ላይፍ ናትና። This fancy stuff, this is not how I am. ኣብዚ መፀ ክዛረበኩም ከለኹ or ክሪአኩም ከለኹ ሓደ ሓደ ግዜ ከማን መንዲለይ መፀ ተኣሽሙ ዝገብር ሰሽን ዝገብር። Why? That's ሂወትና። We try not to, we're not trying to be ንሕና ዘይኮንናየን ገለን። That's ሂወትና ከምኡ እዩ። ንደቅና እውን ንሱ ኢና ንምህረን፣ ፅዒርካ ከም ንብል። That's ብኸምኡ ኢና ንምህረን ማለት እዩ። ስለዚ ቀንዲ ንደቅና ኣርኣያ ክንከውን ኢልና ኢና ተኣሽሙ ነብል ማለት እዩ። ስለዚ ብዝተኻእለ ኣብ ገዛና ሆል ፉድ ባዕልና ዘበልናዮ ክነብል ማለት እዩ። Yes, virtual hug. Yes, virtual hug. So ባዕልኻ ዘበልናዮ ወይ ከዓ ኦርጋኒክ ፉድ ከዓ ትፈልጥዎ ኢኹም ብጣዕሚ ኤክስፐንሲቭ እዩ። ይገርመኩም ዶ ስለምንታይ እዩ መግቢ ኦርጋኒክ ኣብዚ ኤክስፐንሲቭ? ኣብ ዓድና ባዕልኻ ኣብቂልካ ገለ ነገር፣ ሕጂ ኩሉ ኤክስፐንሲቭ ኮይኑ ኣሎ። But ቅድም ንሕና ክነብል ከለና ሲ I need you to go, sweetheart. I need you to go. I'm almost done. Let's see. So ስለዚ ኦርጋኒክ ብጣዕሚ ኤክስፐንሲቭ እዩ ማለት እዩ። ኤክስፐንሲቭ እዩ ብጣዕሚ። ስለዚ ግን ንዓና ደብለና ይርዳእኒ እዩ። ኩልና ከማኻትኩም ኢና ወና ተኣሽም ማለት እዩ። You want to say hi, baby? Okay, come on. Faith wants to say hi. She just got up. Your hair is a mess, girl. She just got up. Say hello. Hi. Say hi. ሰላም. Say ሰላም. Hi. They can't see you. Say ሰላም. This is ባና እዚኣ። Say, what's your name? Faith. Faith ባና ሳላይ። ክንደይ ዕድሜኺ? How old are you? Four? Hey, where are you from? Or let me say, where's mommy and daddy from? Africa. Africa? What country? Africa. Uh-huh. What country? I don't know. Think about it. Remember? Aaron. What country is your mom from? Africa. Africa. You gotta talk loud. They didn't hear you. Eritrea. Africa. Eritrea. They didn't hear you. Eritrea. Eritrea? Oh, but anyway, so ዝተኻእለ ኦርጋኒክ ዝኾነ። By the way, there's some foods፣ ገሊኡ መግብታት ኦርጋኒክ ሓፂብካ ተኣሽሙ። ንሕና ሕጂ ዋላ ንገዝኦ ዋላ ኣብዚ ነብሎ ማለት እዩ። By the way፣ እቲ ናይ ምኹዓትን ገለን ፀሃያይ ጥራሕ ኣይኮነን። ክነብሎ ከለና ከዓ ስራሕ እውን ኣለዎ። ክትሓፅቦ ኣለካ። ጣንጡ ከዓ መሊኦም እዮም ተኣሽሙ ዝገብርካ። Hi, sweetheart. Can you what? Oh, can you send? Hold on. She takes a picture every day and cousin ናታ ትሰደላ picture. "Good morning, Hope" ኢላ ትሰደላ። ጓል ዓመትን ገለን ኣላታ cousin ናታ። "Good morning, Hope. ሎማዓንቲ እዚአ ወሲደ" picture ትወስድ ትፈቱ እያ። By the way፣ እቲ pictures ናተይ ትርእይዎ ፌት እያ ትወስዶ። መብዛሕትኡ ግዜ ፌት ወይ ግሬስ። That's why I say pic by Grace or by Faith ትብል። This one is very good at taking pictures. I mean, wow. So picture ወሲዳ ትሰደላ፣ text ትሰደላ ንኣሽማ። So can I send picture ትብለኒ ኣላ። Anyway, so organic food ገሊኡ ኣሎ ሓፂብና ብቨነገር and ማይ ጌርና፣ ቤኪንግ ሶዳ እውን ክተእትወሉ ትኽእል ኢኻ። ሓፂብካ ኩሉ ነገር ተብሎ ማለት እዩ። እቲ ኣብኡ ዘሎ ፐስቲሳይድ ጥራሕ ዘይኮነ ገለ ምሽ ተኣሽሙ ይገብሩሉ እዮም። ከምዚ እንታይ እዩ ዝበሃል? ከምዚ ተኣሽሙ ዝመስል፣ sorry, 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 sorry. Okay. ከምዚ ተኣሽሙ ይገብሩሉ እዮም ኣብኡ ዝገብሩሉ። ስለዚ what do you call it? ክሊር ዝመስል ምሽ ኣሎ ዝገብሩሉ። So ንዕኡ ከልግሶ ምእንቲ፣ especially ኣብ ኣፕል እንድሕር ርኢኹሞ፣ that's why ብልጭ ልጭ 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 ይብል እምበር ኣፕል ደኣ ብልጭ ልጭ ዘይብል እዩ፣ ደባም ክኸውን እዩ ዝግብኦ። ስለዚ so ኣብ ከምኡታት ክንሓፅብ ንኽእል ኢና ማለት እዩ። ካልእ ናይ ብሮኮሊ ስፕራውትስ ንብሎ ምሽ ኣሎ። ቅድሚ ሕጂ ሪአኩም ነረ ስእሊ ስፕራውትስ ንገብረና። ብሮኮሊ ጥራሕ ኣይኮነን፣ by the way. Go to daddy. He's gonna give you. Go to daddy, baby. Thanks, honey. ብሮኮሊ ጥራሕ ኣይኮናን ስፕራውትስ ንገብሮ ወይ ከዓ ነብቁሎ፣ እንታይ ነብቁል? ናብ ዕፉን፣ እዚ ባልዶንጋ ነብቁል ኢና፣ ዓተር ነብቁል ኢና። ካልእ እንታይ ነብቁል? እዚ ዓደስ ነብቁል ኢና፣ እቲ ጃኬት ዘለዎ ነብቁል ኢና። Oh, it's yummy. ዓደስ is very yummy. I like it. ምስ ሰላጣ ዲኻ ዋላ ምስ ጁስ ዲኻ ምስ ገለ ትገብሮ ማለት እዩ። You wanna come with mommy? Okay. All right, your hair is a mess, a wackadoodle. Can I take it so it can be No, no. Oh, okay. All right. Anyway, so ዝኾነ ነገር ከተብቁሎ ትኽእል ኢኻ። ከተብቁሎ ከለኻ ከ እንታይ እዩ ዝኸውን? ስለምንታይ ነብቁሎ? You know, like ዓድና የብቅልዎ ነይሮም። Of course፣ ዓድና ክነብቁል ከለና ናይ ማርያም፣ ናይ ተኣሽሙ፣ ዝኾነ ተኣሽሙታት ኣሎ ማለት እዩ። ብኸመይታት ነብቁል ማለት እዩ። ናይ ገብርኤል፣ ናይ ሚካኤል፣ ዝተፈላለየ ምሽ ኣሎ። I remember ንኣሽቱ ከለና ወላ ሕጂ እውን my mom ተብቁል ማለት እዩ። ጥቕሚ ኣለዎ። ስለምንታይ? እቲ ናቱ ላዕሊ ኮት ዳይጀስት፣ especially ንደቅና ማለት እዩ። ንዓና ከምዞም ተኣሽሙ ዘለና ከተብቁሎ ከለኻ already ዳይጀስት ከም ድኸውን ኣብቲ ናይ ምሕቃቕ፣ ስርዓተ ምሕቃቕ ከም ድሕግዝኻ ትገብሮ ዘለኻ ማለት እዩ። ስለምንታይ? Already ተቢሉ እዩ ዘሎ፣ ተሰቢሩ ወይ you could say ፈኺሱ ወይ ተኣሽሙ ኮይኑ ኣሎ ማለት እዩ ብትግርኛ። ስለዚ ብጣዕሚ ጽቡቕ እዩ እንድሕር ከምኡ ክትገብሩ ትኽእሉ። ብቁልቶ is very good። ብጣዕሚ ብቁልቶ is very good። እንድሕር ክበልዑልኩም ዝኽእሉ ኮይኖም ግን again ናትና ሕጂ እያ ግሬስ ተብለላ እምበር ኣብ ሰላጣ ሕጂ especially ናይ ዓደስ ገለ ናይቲ ናይ ሃመስ ንገብሮ ምሽ ኣሎ፣ ንዕኡ ሕጂ ነብሎ ኢና ነብቅሎ። You could put it ኣብ ተኣሽሙ፣ ኣብ ሰላጣ፣ ኣብ ጁስ፣ ኣብ ኩሉ ክትእትዎ ትኽእል ኢኻ ማለት እዩ፣ right? So you could buy it ካብ ኣማዞን ድዩ ካብ ገለ ክትገዝኦ ትኽእል ኢኻ ማለት እዩ። እቲ ብቅልጦ ወይ ከዓ፣ I mean፣ እቲ እኽሊ ማለት እዩ፣ ወይ ከዓ ካብ ዝኾነ health store እውን የብሉ እዮም ማለት እዩ። Babe, can you give me the charger, please? I need it. ካልእ we do, what else do we do? ብዙሕ ነገራት። Oh, essential oil. Essential oil already ተዛሪብና ኢና። ብዙሕ essential oil ንጥቀም ኢና ንሕና ክንዲ መድሃኒት፣ especially ሰዓልን ገለን ክብል ከሎ፣ especially like መብዛሕትኡ ግዜ ናይ ረስኒ ኢልና ታይለኖል ንህቦም ገለ ነገር ብጣዕሚ እሱ ፅቡቅ ኣይኮነን ነቲ ኣሽ ማለት እዩ። So if you can ብ natural way ብ essential oil ድዩ ብዝተፈላለየ ባክ እንድሃብካ ድዩ እንድሕር ክተብሎ እንድሕር ማነጅ ክትገብሮ ክኢልካ ዝበለፀ ማለት እዩ። ስለምንታይ ንመዓናጦምን ንታሽሙ ኩሊቶምን ገለ ብጣዕሚ የብለና እዩ፣ ትንክፈና እዩ ማለት እዩ። ስለዚ that's another way essential oil ንገብር ማለት እዩ። Naturally ብ natural way ነብሎ ንገዛና ድዩ ገለ ኬሚካላትን ገለን ካብ ገዛና ክነውፅእ ኣለና ከም ዝበልናዮ። ኬሚካላት ማለት መሕፀቢ ክዳውንትና ድዩ፣ መሕፀቢ ገፅና ድዩ፣ መሕፀቢ ዝኾነ ማለት እዩ። ከምኡ እውን ኣብ ሎሽን ናብ ገለ ሕጂ ሎሽን ሕጂ መብዛሕትኡ ሰብ ሎሽን ክንገብሮ ከለና፣ yes baby, I'm talking, because you gotta hold it like this, remember? ሎሽን ሕጂ ብዙሕ ሰብ ደይብሎ ሎሽን ሲ፣ right? እዚ ሓደ ካብቲ ኦርጋን ሲ፣ right? ሎሽን እንድሕር ኣብዚ ጌርናዮ ትኺሉ ናብ ሰራውር ደም እዩ ዝኣቱ ዘሎ። At least እንድሕር ዝኾነ ነገር በሊዕናዮ ኣብ ኣሽሙ ይኣቱ ማለት እዩ። ኣብ መዓናጥና ኣትዩ፣ ስቶማኮ ኣትዩ፣ እቲ ናይ ስቶማኮ ኣሲድ ኣቢልዎ ገለ ካብኡ ከዓኒ you can go ask that to charge it, go charge it. ካብኡ ከዓኒ ተኣሽሙ ይብል ማለት እዩ። እዚ ግን ትኺሉ ሎሽን ግን ትኺሉ ናብ ሰራውር ደም እዩ ዝኸይድ ዘሎ፣ right? ስለዚ ክንጥንቀቕ ኣለና። እቲ ሎሽናት እንጥቀመሉ ኣርእየኩም ነይረ። ብመብዛሕትኡ ግዜ ንሕና እንታይ ኢና ንጥቀም? ዩስረን ኢና ንጥቀም። ሰንታይ ካብ ኦትሜል ዝተሰርሐ እዩ። ኮን ሓንቲ ከዓኒ if you cannot put it ኣብ this is how you እንድሕር ኣብ መግቢ ኣብ ኣፍካ ክተእትዎ ተዘይትኽእል ኮንካ ኣብዚ ኢትካ እውን ኣይትግበሮ። ስለምንታይ ትኽእል እቲ ኬሚካላት ናብ ሰራውር ተኣሽሙ ዘብለ። But you can use coconut oil, olive oil ክትጥቀም ትኽእል ኢኻ ማለት እዩ። ንክተኣሽሙ ማለት እዩ። ንነብስኻ ድዩ ዝተፈላለየ ነገር ማለት እዩ። ስለዚ ካልእ olive oil ንጥቀም ኢና። Olive oil ንኢንፍላሜሽን ነቲ ነድርን ተኣሽሙ ንዕኡ ብዙሕ ይሕግዝ እዩ ማለት እዩ። I know ብዙሕ ሰብ olive oil, I don't know, olive oil ኣብ ሓዊ ኣይኣቱን እዩ ዶ ገለ መለ። Yes ይኣቱ እዩ፣ ክንደይ ግዜ yes ይኣቱ እዩ ኢለኩም እየ። ስለዚ ባዕልኩም ሪሰርች ግበሩ። ወይ እቶም ኦሊቭ ኦይል ዝሰርሑ ንባዕሎም ንሶም ጌጋ እዮም ዘለዎም ማለት እዩ። ክንደይ ዓመታት ተኣሽሙ። ስለዚ ከተእትዎ ትኽእል ኢኻ ኣብ ሓዊ ጥራሕ ኣይተንድድዎ። ከምዚ ኣሽሙ እቲ ስሞኪንግ ፖይንት ናቱ ፈሊጥኩም ግበሩ ማለት እዩ። ወይ ብላዕሊ ግበርዎ እንድሕር ተኣሽሙ ኮንኩም ከዓ እምበር ይኣቱ እዩ። ኣነ ብኡ ገይረ እየ ኩሉ ነገር ኩክ ድገብሮ፣ ኣብ ኦቨን ኩክ ድገብሮ ዋላ ኣብ ተኣሽሙ ኩክ ድገብሮ ማለት እዩ። ስለዚ that's another thing. What else? What else? So that's olive oil ብጣዕሚ ኣገዳሲ እዩ። ብላዕሊ ዋላ ንሕና ከምዚ ተኣሽሙ ኢና ንሰትዮ። I told you guys ቅድሚ ሕጂ ሪአኩም ምሽ በቲ ሾት ግላስ ንሰትዮ ኢና ንእሽተይ ኣለና። It's just olive oil ፅቡቅ እዩ። ይሓፃፂብልካ እዩ ዝኸይድ። ስለዚ Aveeno is good, exactly. Aveeno እውን ንጥቀም ኢና። But more ንሕና ዩስርን ንጥቀም። Aveeno ግን ኣብ ኩሉ ዓለም ስለ ዘሎ ንኩሉ ሰብ ሕጂ እንታይ እዩ ዝብሎ? Aveeno ተጠቀሙ ይብሎም እየ ማለት እዩ። ኩሉ Aveenoን ዩስርን ካብ ኦትሜል እዩ ዝስራሕ፣ which is oatmeal, oat is gluten free. I don't know ሕጂ gluten free ኮነን ገለ ይብሉ ኣለዉ። Look, check it out, gluten free ግን gluten free ድብል ፅሑፍ እንድሕር ኣለዎ ዝበለፀ። ስለምንታይ ኣብቲ ቦታ ዝተሰርሓሉ ካልእ ግሉትን ክህሉ ስለ ዝኽእል that's why ይፅሕፉልን እዮም ብሕጊ እምበር ብጣዕሚ Only I do buy one ወደ መን ሽሙ I use oatmeal at a coconut oil. time. መብዛሕትኡ ግዜ castor oil ክትገብር ትኽእል ኢኻ። I have castor oil. Castor oil is more thick, you know, like ሕጂ castor oil ኣብዚ ተኣሽሙ Only ክገብረሉ ከለኹ buy it's very one thick, you know, oatmeal they at a say no time, ኩሉ not too much. Excuse me, sweetheart. But coconut oil, more coconut oil ይብል፣ but ተኣሽሙ እውን ኣሎ ማለት እዩ። Castor oil እውን ክትጥቀም ትኽእል ኢኻ ማለት እዩ። ስለዚ that's another one ጥቀመሉ castor oil ብጣዕሚ ፅቡቅ እዩ። ብዙሕ ተኣሽሙ። Here baby, give this to daddy. ስለዚ coconut oil ንዝኾነ ዋላ ንሕና መብዛሕትኡ ግዜ coconut oil ኣብ ሕብስቲ እየ ክገብረሉ ከብሎ ከለኹ። ፀብሒ more I use or popcorn፣ ኣብ ፖፕኮርን ክንነብለሉ ከለና ቁሩብ ጣዕሚ ኣላታ፣ you know, like መጀመርያ ሕጂ excuse me, ግሬስ እያ ትፈትዎን እያ ነይራ። ሕጂ she's oh ተመስገን ኣምላኽ ሕጂ ዝሃብናያ ትበልዕ። ትማሊ ንዛረብ ነርና ሲ ቀደም ኢሎ ናይ ግሬስ መግቢ፣ ናይ ግሬስ መግቢ፣ ናይ ግሬስ መግቢ። ሕጂ ግን ዝሃብናያ ትበልዕ። I mean Just a couple months ago, ያ እቲ ሽጉርቲ ክንጥሕኖ ኣለና፣ ኮሚደረ ይብለኩም ነይረ። That's ህይወትና ነበረ። ኣብዚ ሕጂ ግዜ እዚ we get surprised። ሽጉርቲ ንጥሕን፣ ኮሚደረ ኣይንጥሕን። ግን ክንደይ ወሲድልና ናብኡ ክነብል? Like ዝሃብናያ ሕጂ ትበልዓና ኣላ። ዋላ ተደየቢላቶ ከዓ ኦኬ፣ ጠዒመዮ ኣለኹ እዚ ግን ኣይደለኽዎን። ጽቡቕ እዩ ብጣዕሚ፣ ግን it's not ተኣሽሙ ኢላ ትብል ማለት እዩ። This is ዓቢ ነገር እዩ ንዓና። You know፣ ዓቢ ነገር እዩ ንገሊኹም ኣብኡ ንክትበጽሑ ይርድኣኒ። ካበይ መጺና ስለ ዝርድኣኒ ማለት እዩ። ክሮል ኢና ንገብር ነርና። ስለዚ ብጣዕሚ ተኣሽሙ። So coconut oil is very good ንርእስና። I don't do coconut oil ኣብ winter because winter እንድሕር ገይረያ ርእሰይ ከምዚኣ ፍሪዝ ትኸውን። ኣብ ዊንተር ተኣሽሙ፣ ስለዚ ኣብ ዊንተር ተኣሽሙ የብልና። And summer እንድሕር ኮይኑ ከዓ ኣብ ገጸይ ገለ ይገብርኒ coconut oil because ብጣዕሚ ተኣሽሙ ዘብለካ ማለት እዩ። ስለዚ ምሸት ክተብል ከለካ ገለ ክትገብሮ ትኽእል ኢኻ። But it's very good. Let me see ካልእ። Time to adjust. It takes, yes, it does. Oh, it does. ሓደ ብሓንሳብ ዝኸውን ነገር ኣይኮነን። እዚ መንገዲ ህይወት እዩ። It's not like, oh, for season ክንገብሮ ኢና። እዚ ቆልዓ ምስ ኣበለ፣ that's not. You're gonna be shocked. ህይወትና ከምኡ እዩ ተቢሉ። ህይወትኩም ክቕየር እዩ። ስለዚ ቀስ ኢልኩም ጥራሕ ተኣሽሙ ብሉ። ግን ንጽቡቕ ነገር እዩ። ስለምንታይ? ዋላ ጥዕናኻ፣ ጥዕና ደቅኻ፣ ኩሉ ነገር ይብል ማለት እዩ። ስለዚ it's not ሕማቕ ተኣሽሙ ኣይኮነን። So we talked about fermenting food, fermented food ተዛሪብና። እንታይ እዩ ተኣሽሙ? መብዛሕትኡ ግዜ ኣብ ነምቸክ ፕሮቶኮል እንድሕር ኣለኻ፣ ዶክተር ነምቸክ fermented food ኣይትብላዕ ገለ እዩ ዝብለካ ማለት እዩ። ማለት fermented ዘበለ እዚ ብዓድና እንታይ እዩ ዝበሃል? ብትግርኛ ናብ ብዓድና፣ you know፣ ንዝኾነ ነገር ከተብሎ ከለኻ፣ fermented ክልተ ሰለስተ መዓልቲ ጌርካ እንታይ እዩ ዝበሃል? You know፣ ዝኾነ ስዋ ክትገብር ከለኻ ferment ትገብሮ። Olive ኣብ smoothie ጽቡቕ። Yes, it is. You can put it anywhere. Olive ኣብ ኩሉ ክትገብርዮ ትኽእል ኢኺ። ሰትዮ ትኽእል ኢኺ። ኣብ smoothie ክትገብርዮ ትኽእል ኢኺ። ኣብ hummus ክትገብርዮ ትኽእል ኢኺ። ኩሉ ማለት እዩ። But ብዛዕባ ናይ fermented food፣ ንሕና ferment ንገብር ኢና። Anyway፣ እንጀራ ክንሰርሕ ከለና ጣፍ ዝኾነ ማለት እዩ፣ ሕሩጭ ኣቢልና ferment ንገብሮ። ይመጽጽ ምሽ፣ ክመጽጽ ከሎ ተኣሽሙ ይገብር ማለት እዩ። ተብክዖ፣ ተብክዖ፣ መብክዓ ኣይኮነን። ኣብኡ ሕዲርካዮ ሲ ተኣሽሙ ይገብር። Fermented ወይ ይመጽጽ። ምብካዕ፣ እዚ ምብካዕ? I was thinking ምብካዕ ግን maybe ምብካዕ እዩ። I don't know. You know፣ እቲ ክመጽጽ ከሎ ገለን። Anyway፣ ንኣብነት ሕጂ እዚ pickles፣ እዚ ተኣሽሙ ዘዕበናዮ ሕጂ፣ እዚ ዘዕበናዮ cucumber ሕጂ፣ cucumber ሕጂ ናብ ተኣሽሙ እንድሕር፣ I guess ምብካዕ እዩ። Okay። ግን ደሓን እየ ነይረ፣ ፈሊጠያ ነይረ እየ ማለት እዩ። ሰብ ተብክዖ ማለት እዩ። ናብ ከም ተኣሽሙ፣ I guess እያ ምብካዕ እዩ። Sourdough ተብክዖ ኢኻ። So ንኣብነት ሕጂ እቲ ዝኾነ sourdough ከምዚ bread፣ ባኒ እንዲ ክተብክዖ ከለኻ ማለት እዩ፣ ተኣሽሙ ማለት እዩ። ስለዚ እያ ምብካዕ እያ፣ I guess፣ እቲ process ናይ fermentation፣ እቲ ናይ ምብካዕ ግዜ ማለት እዩ። ስለዚ ንዝኾነ ነገር ንኣብነት ሕጂ ኩሉ ነናቱ ተኣሽሙ ኣሎ። ኩሉ ዓድታት ወይ ኩሉ ሃገራት ነናቱ ምብካዕ ተኣሽሙ ኣሎ ማለት እዩ። ኩሉ ነናቱ። ሕጂ ንኣብነት በዚ ናይ ጠፋኣኑ እንድሕር ከይካ፣ ያ፣ ኣሊኽካ ተብክዖ ገለ ማለት እዩ። So ናብ ጣፋን እንድሕር ከይድካ ወይ ናብ ኤዥያ እንድሕር ከይድካ ብዙሕ እንታይ፣ ብዙሕ የብክዑ እዮም ማለት እዩ። መግቢ ሕጂ ንኣብነት ናይ ኮርያን kimchi፣ I love kimchi። ሕጂ kimchi ብተኣሽሙ ዝሰርሕዎ ማለት እዩ። ካውሎ ካቢች ዝሰርሕዎ ብዙሕ ተኣሽሙ፣ እስኻ እውን ከምኡ ክትገብር ትኽእል ኢኻ። All you need is ካውሎ ካቢች። ሕጂ ካውሎ ካቢች ብዙሕ ቀልጢፉ እዩ ዝዓቢ፣ by the way፣ ግን ቀልጢፉ ሓሰኻ ይገብር። So ክተብቅሉ ድሕር ኮንኩም ኣይተብቅሉ፣ it's not worth it። ቀልጢፉ ይብል ግን ብዙሕ ሓሰኻ እዩ ዝገብር ኣብዚ ዓዲ፣ anyway፣ በዚ ዘሎ። So anyway፣ ካውሎ ካቢች ጌርካ ጨው ኢኻ ትገብረሉ፣ ወላ ሓንቲ ካልእ ኣይትገብርን ኢኻ። ጨው ጌርካ ኣቢልካ ኣብ ጥርሙዝ፣ መዕጸዊ ዘለዎ ጥርሙዝ ጌርካ ተብሎ ማለት እዩ። And then ኣብኣ ትገድፋ፣ ኣብ ፍሪጅ ተብሎ። Then እቲ ጨው ጌርካ፣ እቲ ጨው የብሎ ምሽ፣ ማይ ይገብር፣ ሽዑ ካብኡ ማንካ ጌርካ። So እዚ እንታይ ኣሎ ማለት እዩ? እቶም probiotics ንብሎም፣ እቶም ባክቴርያ፣ ከምኡ ጌርካ ኢኻ ተብል ማለት እዩ። So ነምሸክ ሕጂ ከም ዝበልኩ ከምኡ ኢታት ኣይትግበሩ እዩ ዝብል። If you go GAPS diet እንድሕር ከድካ ግን that's all you do። Ferment, ferment, ferment ትገብር፣ እኽሊ ትገድፎ ማለት እዩ። ዝኾነ grain እኽሊ ትገድፎ ማለት እዩ። So ኣብ ሰላጣኻ ናብ ተኣሽሙኻ ኢኻ ተብል ማለት እዩ። ስለዚ depends ብኸመይ መንገዲ ኢኻ ትኸይድ ዘለኻ ኣብዚ ማለት እዩ። But ብዙሕ ኣሊኽካ ተብል ኣሎ ማለት እዩ። ከም ዝበልኩ ነዚ cucumber ሶክ እንድሕር ጌርካዮ ብተኣሽሙ ጌርካ፣ ቨነገር ጌርካ ናብ ምንታይ ይቕየር? ፒክልስ። I love pickles። ኣነ ሕጂ ናብ ፒክልስ ይቕየር ማለት እዩ። ኣብ ጃር ጌርካ ዝተፈላለየ ነገር ኣለኹም ንገብሮ። ናትና መብዛሕትኡ ግዜ ንሕና ንገብሮ ስዋ ክገብር ከለካ ሕጂ ስዋ ይብል ኣሎ ማለት እዩ። ከምኡ እቲ ፕሮሰስ ናቱ ከምኡ ክኸውን ኣሎ። ሜስ ካልእ እንጀራ፣ እንጀራ ሕጂ ሲ ጣፍ እንድሕር ክተብል ኮንካ ዝኾነ ነገር ጣፍ ኣብ ግሉተን ፍሪ ዴሪ ፍሪ እንድሕር ኣለካ ማለት እዩ። ጣፍ እንድሕር ጌርካ ሲ ጣፍ ብጣዕሚ ኢኻ ተብሎ ማለት እዩ። ፈርመንት ትገብር ኣብቲ ናይ ዲታክስ ገለ እንድሕር ኣለካ ኣብዚ እቲ መንገድታት ክተብሎ ኣለካ ማለት እዩ። በት ተስ ዝበለፀ ተኣሽሙ ንገብሮ ማለት እዩ። እቲ ናይ ፈርሜሽን እቲ ናይቲ ፈርመንቴሽን ገለ ማለት እዩ። ዳትስ ናይ ሓበሻ ድብላሲ ተኣሽሙ and ብኩዖ ገለ ክንገብር ከለና ከዓኒ ባዕልኻ ስፔሻሊ ከምዚ ሳወርዶ ተኣሽሙ ትገብር ኣለካ ማለት እዩ። ሞር ካብ ሕምባሻ ተኣሽሙ የዕሪኻ ሳወር ጌርካ ትምፅፅ እዩ ዘብል ማለት እዩ። ኦኬ፣ ሶ ባዕልኻ ክትገብሮ ትኽእል ኢኻ ኣብዚ ማለት እዩ። I try to tell people to use salt or Himalaya. Yeah, we use a lot of Himalayan salt. ኣስቴር, that's a good question. Salt ብጣዕሚ ኣዮዲን ኣለዎ፣ ብዙሕ ማዕድናት እውን ኣለዎ። Himalayan salt is ብጣዕሚ ተኣሽሙ እቲ ፒንክ ምሽ ኣሎ። We actually also have the black salt. I don't like it. It tastes like egg. My sister used it. I don't like it, but look at egg. Egg እያ ትጥዕም ዝኾነ ነገር እንድሕር ጌርካላ። We also have that. Sea salt is good. Sea salt ብጣዕሚ ፅቡቅ እዩ። ማዕድናት ብዙሕ ኣለዎ፣ especially Himalayan salt። ካበይ እዩ ዝመፅእ ዘሎ? ካብቲ ብትግርኛ እንታይ እዩ ዝበሃል? እሳተ ጎመራ ገለመልታት ካብኢታት ስለ ዝመፅእ ዘሎ፣ ካብቲ ጎቦታት ናይ ሂማላያን ጎቦታት ስለ ዝመፅእ ዘሎ ብጣዕሚ ብዙሕ ማዕድናት ኣለዎ። ብጣዕሚ ብዙሕ ተኣሽሙ እዩ ፅቡቅ ማለት እዩ። ዋላ ሶክ ክትገብር ትኽእል ኢኻ ነብስኻ ጥሒንካ። ኣነ ሕጂ ብዙሕ ዋላ ኣብ ተኣሽሙ ላምፕ ኣላ ምሽ፣ እዚ ልቺ ሕጂ ኣላትኒ፣ ከምኡ ኣብኡ ተእትዎ። ኢቨን ዓባይ ንሓወይ ሂበዮ፣ but we had a lamb ተኣሽሙ ብጣዕሚ ፅቡቅ እዩ ማለት እዩ። እቲ energy and everything. I like that. UL ቢራ ስተዩ ክትሓዊ። I love it. That's funny. I love it. ቢራ ክትሰተዩ ክትሓዊ ይብለና ኣላ። Oh my goodness. I know. I don't like it either. But it tastes like egg. I don't like egg ንባዕለይ anyway. So yeah, ቢራ ስተዩ ክትሓዊ ይብለና ኣሎ። ቢራ ዘምፅኦ ሕማም እውን ብዙሕ ኣሎ። But thank you for the suggestion. Maybe ስዋ እንድሕር ኢልካ፣ ነቲ ስዋ ተኣሽሙ እንድሕር ጌርካ፣ ስዋ እንድሕር ኢልካ፣ ካብ ቢራ ስዋ እንድሕር ኢልካ፣ እቲ ተኣሽሙታት ገለ ንኩሉ ሰብ በት ስዋ ይሓይሽ ካብ ቢራ ሲ። Anyway, that's funny. Ha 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 moment. Yeah, so ዝተፈላለየ ማዕድናት ኣለዎ ኣብቲ salt, so you could do that. What else? What other salt do I use? I know I use a lot of Himalayan salt, sea salt. The black salt, I don't use it. እዚ ከም ዝበልኮ Epsom salt ኩሉ ግዜ ኣለና ዝተፈላለየ ነገር ማለት እዩ። What else do I use? What else do I use? I'm trying to think. I have all kind of salt ኣብቲ, but what is Nemechek? Oh no, we can't talk about Nemechek protocol. ሓፍተይ Google Nemechek protocol and ኣብ ዩቱብ ኪዲ 2 ዓመት 3 ዓመት ዝገበርክዎ ኣሎ። Good. Yes, ቢራ is good for hair and for other things. We use it to kill some slugs ኣለውና ኣብዚ ብዙሓት። ንዓቶም ክንቀትል ኢና ንጥቀመሉ። ገዚእና ንዓቶም ሪሰርች ጌርና ይጥቀመሉ እዩ ኢሎምና። So ኣብኡ ንገብሮ ምሽ they get drunk and ኣብኡ ይሞቱ። That's ተኣሽሙ ነብል ማለት እዩ። Anyway, so ዝተፈላለየ ተኣሽሙ እዩ ዘሎ። ካልእ ብዙሕ again ብዙሕ ኬሚካላት ካብ ገዛና ከም ነብሎ man እዚ መሕፀቢ ኣብ ዩሮፕ ካብ መብዛሕትኡ ዓዲ እንግሊዝ ሕጂ መበሊ የብልኩምን፣ መንቀፂ የብልኩምን። መብዛሕትኹም ኣብ ደገ ኢኹም ተብልዎ ተንቅፅዎ ክዳውንትኹም, which is a good thing, natural. But ኣብዚ ሕጂ ብዙሕ ተኣሽሙ like መንቀፂ ፅቡቅ ክጨኑ ገለ መለ ክንደይ ኬሚካላት። I don't use that. ካብ ቀደም sensitive ስለ ዝነበርኩ anyway እዚታት ቀደም ኣትሒዘ ደበልኩ ማለት እዩ። ኣነ ንባዕለይ sensitive skin sensitive ተኣሽሙ ስለ ዘለኒ ማለት እዩ። ስለዚ መሕፀቢ ክዳውንቲ ድዩ ገለ clear, right? Dye free, color free ኩሉ ማለት እዩ። ሕብሪ ዘይብሉ፣ ጨና ዘይብሉ፣ ተኣሽሙ ዘይብሉ ብጣዕሚ እሱ ኢና ንጥቀም ማለት እዩ። Flaxseed is good, yes, flaxseed is good, but ነምቸት ፕሮቶኮል እንድሕር ትገብር ኮንካ ፍላክሲድ ኣይትጥቀም እዩ ዝብለካ። But ንሕና ሕጂ ፍላክሲድ ካብ ቀደምና ኣብ ጁስ ነእትዎ ኢና፣ ኣብ ቅጫ ነእትዎ ኢና፣ ኣብ ዝኾነ ነገር ማለት እዩ። ፍላክሲድ ኣብ ኩላ ትኣቱ። ናይ ግሬሲድ ደው ኣቢልናዮ ነርና። Actually እስካብ ሕጂ ከማን ኣይንህባን ኢና ዘለና። I don't know why ደው ምስ ኣበልናዮ ነርና ነምቸት ፕሮቶኮል ኢልና ማለት እዩ። But ኣብ ኩሉ ኢና ነእትዎ ፍላክሲድ፣ ስለምንታይ ንመዓናጡኻ ስለ ዘብሎ ማለት እዩ። ፍላክሲድ ኦይል እውን ኣሎ። ከምዚ ብላክ ሲድ ኦይል ዝበልክዎ ከምዚ ናይ ቀዳማይ ማለት እዩ፣ ንሰትዮ ታሽ ማለት እዩ፣ ወይ ኣብ ሰላጣ ክትገብሮ ትኽእል ኢኻ። I would not put that። እሱ ሕጂ ኣብ ሓዊ ኣየእትዎን እየ። ፍላክስ ሲድ ኦይል እዚ ዋላ ታሽሙ ሕጂ ንእሽተይ ታሽሙ ኤክስፐንሲቭ እዩ ከዓኒ፣ እሱታት ኣብ ሓዊ ኣየእትዎን እየ፣ ብማንካ ጌርካ ተብሎ ማለት እዩ። ኣቡሱዳ ኦይል ዝበሃል ብላክ ሲድ ኦይል። So that's what ታሽሙ ነብል ማለት እዩ። What else have I missed? What else have I missed? I'm trying to think. ካልእ ሚስ እንታይ ገይረ ኣለኹ? Basically እንታይ ክነውፅእ ኣለና፣ እንታይ ኣድ ክንገብር ኣለና ማለት እዩ። Make sure ኣብ ማይ፣ ማይ is always good። ኣብ ማይ ይፃወቱ ደቅና፣ ኩሉ ግዜ ማይ ይፈትዉ እዮም። ጨብረቕ ክበሉ ይፈትዉ እዮም። That's a good thing። ኣብኡ ይፃወቱ ጥራሕ ተጠንቀቑ፣ because ብዙሓት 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 ኣውቲዝም ዘለዎም ቆልዑት ኣብ ዝኾነ ቀላይ ኣትዮም፣ ና ቀላይ ስዊሚንግ ፑል ድዩ ገለ ብዙሓት እዮም ዝሞቱ። ስለዚ ተጠንቀቑ። ገዛ ክትገዝኡ እንድሕር ኮንኩም፣ like I always say፣ ብዙሕ ገዛውቲ ስዊሚንግ ዘለዎ ኣይንገዝእን ኢና። ስለምንታይ ኣውቲዝም ዘለዎም ብጣዕሚ ናይ ፍርሒ ተኣሽሙ የብሎምን። እቲ ፊር ወይ ናይ ሴፍቲ ተኣሽሙ ኣዌርነስ የብሎምን። ተመስገን ኣምላኽ ግሬሲ ሕጂ እያ ኣብዚ ዓመትን ገለን እያ በፂሓ እምበር ወላ ሓንቲ ትኺላ ዋላ ናብ ባሕሪ ትኺላ ዋላ ናብ ተኣሽሙ እቲ ናይ ፊር ተኣሽሙ ስለ ዘይብሎም ማለት እዩ። ስለዚ ብጣዕሚ ተጠንቀቑ ይብለኩም፣ ከይፀድፉ ብፍኒስትራ ኣቢሎም ብእንታይ ኣይፈርሑን እዮም መብዛሕትኦም ኣብ ዝኾነ ተኣሽሙ ከይኣትዉ ማለት እዩ። ኣብዚ ኒውስ ሕጂ ኩሉ ግዜ ንሰምዖ እሱ እዩ። ተመስገን ኣምላኽ ሕጂ ግሬሲ ብጣዕሚ ኣብ ዝኾነ ዋላ ኣብ ስዊሚንግ ከይድና ገለ ጥንቅቕቲ እያ ብጣዕሚ ማለት እዩ። ግን ክንደይ ወሲድና ናብኡ ክነብል፣ ክንደይ ፍርሒ ክንደይ ተኣሽሙ ኢና ነብል ነርና ማለት እዩ። ያ፣ ብላክ ሲድ ኣቡሱዳ ኦይል። ስለዚ ብጣዕሚ ብዙሕ ነገራት ግን ማይ ይፈትዉ እዮም። ጽቡቕ ንዓኹም፣ ስፔሻሊ ማይ ጃሕጃሕ እንድሕር ኣለኩም፣ እዚ ዋተርፎል፣ oh my God, we chase waterfall። ኣብዚ ዋተርፎል ከምዚ ናይ ዓድና ማይ ጨሎት ኮይኑ እዩ ዝስምዓካ። ስለምንታይ ናቹራል ዝኾነ እዩ። Nothing, no chemical, nothing, straight ካብ እግዚኣብሔር ዘበሎ እዩ። ከምዚ ማይ ሬይን ደብል ማለት እዩ። ሬይን ካርም ከለዉ የላውተን ቆልዑት ኣብዚ መፅአን ማይ ክውቃዓ ገለ፣ ስለምንታይ ናቹራል ዝኾነት እያ እዚኣ ማለት እዩ። ማይ ክትሃርም ከላ ናቹራል ዝኾነት እያ፣ ኬሚካል ዘይብላ። ከምኡ እውን ዋተርፎል ክንከይድ ከለና ብዙሕ ዋተርፎል ኣሎ ኣብዚ ጆርጅያ፣ ንኸይድ ማለት እዩ። What about tamarind? Tamarind እዚ ተኣሽሙ ማለት ከ ታማሪንድ እዚ፣ what about tamarind? እዚ you're talking about ብትግርኛ እንታይ ዝበሃል? But it's good። ሁሩድ፣ እዚ ሁሩድ ዲኻ ትብል ኣለኻ ሃና? ሃና ካሲም፣ ሁሩድ ዲኻ ትብል ኣለኺ? It's good, anti-inflammation እዩ። It's very good anti-inflammation። ንባዕልና actually ነብቆላ ኣለና፣ ኣይበቆላን ዶ እተን ተኣሽሙ በቂለን። ብዙሕ ዘሪእና ኣለና ግን it takes it long። እተን ጅንጅብል በቂለን፣ እተን ተምሪንድ ግን ኣይበቆለን ዘሎ ማለት እዩ። But it's good for you። Oh, ሕሞር፣ oh, ሕሞር is good too። Oh, tamarind, okay, yeah, ሕሞር is very good too። ኣብዚ ዓዲ by the way ሕሞር ክትብል ከለኻ ጥዕም ተቢልካ ናይ ዘም ተኣሽሙ especially ሽኮር እያ። I'm like, what? ካበይ ዝመፀ ሽኮር ዶ ኣሎ ኢኻ ትብል። But ሕሞር is ብጣዕሚ ፅቡቅ፣ especially ሶክ ጌርካዮ ብጣዕሚ ንዲታክስ ፅቡቅ ገይሩ ነቲ ተኣሽሙ ንመዓናጥኻ የብለልካ እዩ ማለት እዩ። So you know ዓድና again ብገዓት ድዩ ብገለ ድዩ ንብል ነርና ምሽ? ተምሪክ፣ yeah, ሁሩድ is ተምሪክ፣ yeah። ኣብቲ ተኣሽሙ ይብል ኣለኹ። I got it mixed up። ስለዚ let me see። So ሁሩድ is ተምሪክ። So this is good። ሁሩድ ብጣዕሚ ፅቡቅ እዩ ንኢንፍላሜሽን ማለት እዩ፣ ነቲ ነድርን ገለን። ከምኡ እውን ተምሪ፣ I mean ሕሞር ከዓ ብጣዕሚ ፅቡቅ እዩ ማለት እዩ። ብጣዕሚ it's very good። ኣነ ይሰትዮ or I love ክበልዖ ከማን ተኣሽሙ፣ ግን it's ብጣዕሚ ሃርድ ኣብዚ፣ እቲ ሽኮር ኢኻ ትብል ኣብዚ፣ which I don't like ሽኮራዊ፣ እቲ መፂፀ ዝፈትዎ። So let's see, what's ሕሞር in English? Yeah, ኢልክዮ። ሕመር፣ ሕመር። Tamarind. It is tamarind. You're right. I know. ኣብ ምንታይ ትኸዲ ኣስቴር? ኣብ ምንታይ ከይድኪ ትኸዲ? ኣብዚ ናይ ጠፋንቕ፣ ኣብ ጠፋንቕ ወይ ናይ ሂንዲ ወይ ናይ ጠፋንቕ ቦታ ናይ ቻይኒዝ ኤዥን ስቶር እንድሕር ከይድኪ ኣብኡ ክትረኽቢ ኢኺ። The only thing ከም ዝበልክዎ የርእይዎም ስዊት እዩ። ብጣዕሚ ሽኮር እዩ። ንዓድና ለሚትካስ እንታይ እዚ ኢኻ፣ እዚ ሰ ጆክ ኢኻ ትብል ማለት እዩ። ኣሎ ስዊት እንድሕር ዝብል ኮይና ሽኮር እያ፣ ዋላ ሓንቲ የብላን። ኣይትግዝእዮ፣ እቲ ሓደ እዩ ፅቡቅ እየ ዝብል ማለት እዩ። ሃይ ኣልጋ ሽኮር፣ ደሓን ፅቡቅ ፅቡቅ ኣለኹ። የስ፣ እንጣጢዕ is very good። ኣብ ኩሉ ኢና ነእትዎ። Like I said፣ ኣብ ቅጫ፣ ኣብ ተዓሽሙ ነምሸክ ፕሮቶኮል እንድሕር ትገብሩ ኣለኹም ኣይትብሉ እዩ። ሓደ ካብቲ ኦይል ገለ ከነልግሶ፣ ሱፍ ድዩ ገለ ናይ ኦይል ካብኡ ነልግሶ ማለት እዩ። ስለዚ ኣገን ከምቲ ኩሉ ዘድለኩም it depends እንታይ ፕሮቶኮል ኢኻ ትገብሩ። ገሊኹም እንታይ ፕሮቶኮል እያ ትዛረብ ዘላ ክትብሉ ኢኹም። ስለምንታይ? ቢካዝ ኣብቲ ናትና ዓለም ኣየተኹምን ዘለኹም፣ ዝተፈላለዩ ፕሮቶኮልስ ኣሎ ማለት እዩ። ስለዚ but ፅቡቅ ተኣሽሙ እዩ። ካልእ እንታይ ኣሎ ዘየበልክኹም? ግዜ እሞ ከይዳ ሎማዓንቲ ስጋዕ ዳሕራይ የብለይን። That's why ኣቢለ ዘብል ኣለኹ ምሳኻትኩም። That's bad, right? ጠፍናቕ ኢለ፣ I don't know. You see? That's bad. ብኸምኡ ተኣሽሙ ጠፋንቕ ገለ፣ that's ብኸምኡ ስለ ዝተበልና እኳ እዩ። It's not ፅቡቅ ኣይኮነን። እንዳ ጠፋንቕ ክብላ ስለ ዝሰምዕ ንባዕለይ። But Asian store፣ እቲ right term እንታይ እዩ? Asian store ኢኻ ትብል ማለት እዩ። ብትግርኛ ደኣ ክትብል፣ that's why ትግርኛ ጠፊእኒ እኳ። ኤሽያ ድኳን፣ እንዳ ኤሽያ ድኳን። ትግርኛ ጠፊእኒ እኳ፣ እንታይ እየ ድብሎ ኢለስ፣ ኣይነው ንሓበሻ ጠፋንቕ እንድሕር ኢለ ክርድኦ ኢለ እምበር ሕማቕ እዩ ከምኡ ክንብል። ኤሽን ስቶር እንድሕር ከይድና ግን ክንረኽቦ ንኽእል ኢና፣ ወይ እንዳ ሂንዲ ስቶር እንድሕር ከይድና። ስለ ዝጠፍኣኒ እየ ከምኡ ኢለ፣ but ከምኡ ክንብል ኣይግባኣናን እዩ ነው፣ ታሽሙ ስለ ዝኾነ ማለት እዩ። But anyway፣ ካልእ I don't know if I missed anything። ብዙሕ ተኣሽሙታት እዩ ዘሎ ማለት እዩ። We talked about exercise, we talked about make sure water፣ ብዙሕ ዋተር ይሰትዮም። ብዙሕ ማይ ንሰቲ ንባዕልና። ኣነ ብጣዕሚ ማይ ስትራግል ዝገብረ፣ ሓንቲ ካብተን ስትራግል ዝገብረን ማይ ክሰቲ፣ but ነብሰይ ይደፍኦ ማለት እዩ። I try፣ ይደፍኦ ማለት እዩ። ኣሜን፣ ብኸምኡ ተኣሽሙ ስለ ንፈልጦም ኢና። መርሃዊ ሓፍተይ፣ ንዓና ጸለምቲ ይብሉና ካብ ኣፍሪቃ፣ ነገሪኦም ከዓ ጠፍናቓት ኢሎም። ኩሎም ጠፋናቕ ኣይኮነን by the way, but እቲ ስቴሪዮታይፕ ብኸምኡ ስለ ዝብል እዩ። እቲ ኮሬክት ተርም ክትብል ግን ንሓበሻ ስለ ብኸምኡ እዩ ዝርድኣኒ ነበር። እቲ ኮሬክት ተርም ኤዥን ስቶር ክንብል እዩ ዘብለና ማለት እዩ። And would you say mixing different protocols is beneficial to make it more tailored to the person? It depends. Yes ክትብል ትኽእል ኢኻ፣ but not ኩሉ ብሓንሳብ። Do not do it ከም ዝብለኩም። You're gonna get frustrated። ነቲ ቆልዓኻ overstimulate ክትገብርዎ ኢኹም። ስለምንታይ? ክትገብር ትኽእል ኢኻ፣ ግን ዳሕራይ መጀመርያ ነምቸክ ዲኻ ትገብር ኣለኻ ወላ ግሉተን ፍሪ ዲኻ ትገብር ኣለኻ፣ ሓደ ነገር ጀምር። ካብኡ ከዓኒ ቀስ እንዳበልካ ድሕሪ፣ I would say always at least ብዝወሓደ 90 መዓልቲ ሃብዎ ይብል። ኣነ ንባዕለይ ካብ 90 መዓልቲ ብላዕሊ እየ ዝኸይድ። ስለምንታይ? I want to know exactly እንታይ ረኺበ ካብዚ። That's just the person I am። ቀስ ኢለ ምኻድ ይሕሸኒ ካብ ሰብ ገብሮ ኣሎ ገለ መለ ኢለ ናተይ መንገዲ እየ ዘብል ማለት እዩ። ናይ ቆልዓ ከዓኒ it's not just ኣብዚ፣ ኣብ ህይወተይ ከምኡ እየ ኣነ። I go with my own drum እየ ዝኸይድና ሰብ ገብሮ ኣሎ ገለ ኢለ። ስለዚ my own beat, my own drum። ሰነቲ ቆልዓ ከዓ ከምኡ ማለት እዩ። ኦኬ፣ እዚኣ ካብዚኣ እዚኣ ተቢሉ ኣሎ፣ ሕጂ ኸ ናበይ ክኸይድ? ከምዚኣ ተገበርኩ እናበልካ እቲ ናይቲ ቆልዓ ሲስተም ክዛረበካ እዩ ማለት እዩ። ስለዚ ካብ ተገበረሎም ምባል ምስቲ ቆልዓ ምባል ሓይሽ። ሓንቲ ነገር ስትብል ካብኡ ኣድ እናገበርካ እናበልካ ክትከይድ ትኽእል ኢኻ ማለት እዩ። ኣጃስት እናገበርካ፣ ቴይለር እናገበርካ ነቲ ፐርሰን ወይ ነቲ ቆልዓ። So yes, just ብሓንሳብ ኩሉ ኣይተብሎ ማለት እዩ። Alright፣ ካልእ እንድሕር ዘይተበልኩ ኣለኹ፣ go ahead። ኣብቲ ግሩፕ እንድሕር ኣለኹም፣ even ሼር ገይረ ነይረ ትማሊ ድዩ ገለ። That's basically, that's what we do። ብኸመይ ኢኻ ትገብሮ ብተኣሽሙ፣ that's what we do። ጥዕና ዘለዎ ወይ healthy gut እንድሕር ተብል ኣለካ፣ ከም ዝበልኮ ኮሮና ዶ ገለ ዶ ኩሉ እዚ ኩሉ ድብልና ዘለዉ እንድሕር ነቲ መዓናጥና እንድሕር ኣቢልናዮ፣ ነቲ ናትና ኢሚዩን ሲስተም እንድሕር ኣቢልናዮ፣ ነቲ ኢሚዩን ሲስተም እንድሕር ላዕሊ ጌርናዮ፣ ነቲ ንዓና ዝቃለሰልና ማለት እዩ። ናትና ተቓላሳይ ወይ ሺልድ ተኣሽሙ ዘብለና ማለት እዩ። ኢሚዩን ሲስተም ናትና እዩ። እሱ እዩ ተቓለሰና ከምዚ ተኣሽሙ ወተሃደር ናትና ወተሃደራት። ስለዚ ንዕኡ እንድሕር ሓጊዝናዮ፣ ንዕኡ ስፖርት እንድሕር ጌርናዮ፣ that's all you need። ዝኾነ መፂ፣ ኮሮና ድመፂ ዋላ ገለ ድመፂ፣ your immune system, God given፣ እግዚኣብሔር ዝሃበና ተኣሽሙ take care ክገብሮ እዩ ማለት እዩ፣ right? My son, he takes intra protocol over a year. He drinks camel milk, but he has another stim. Is that okay to give him gluten free? Yes, yeah, he has a lot of steaming. Or like I said, ኣበይ ኣለኺ እምበር gluten free, dairy free, of course, always. መጀመርያ ዝገበርናዮ gluten free, dairy free, but ረእይዎ ከመይ ከም ደብል። መብዛሕትኡ ሰብ እንታይ ይኸውን? Gluten free, dairy free ጀሚሩ እንታይ ከም ድርኢ፣ እንታይ እዩ ዘብል ስለ ዘይፈለጦ፣ እቲ ፍልጠት ስለ ዘየለ፣ ዋላ ሓንቲ ረኣኹን ገለ ኢሉ give up ይገብር፣ give up ይገብር። Are you sure እዩ። ተዓዚብኩሞ ዲኹም? ስጋዕ ሕጂ ግሬሲ ዘረባ መፂኡ ከም ኣዛረብ የለን፣ everything። ስጋዕ ሕጂ ግን ኣብ gluten free, dairy free ኢና ጌርናያ ዘለና። ስለምንታይ? ከመይ ገይሩ ካብ ደቂ ኣስላ ተኣሽሙ ከመይ ገይሩ ንዓኣ affect ይገብራ ስለ ንፈልጣ ማለት እዩ። ስለዚ ደቅኻ ምፍላጥ እዩ እዚ፣ right? ሰነተን ዝተፈላለያ ሓሩጭ ንዓኣ ምልዋጥ ኣብ ተኣሽሙስ። ገዓት ብሽሮ ይብላዕ ዶ? ትበልዖ ተደሊኻ ደኣ ትበልዖ፣ ብኩሉ ትበልዖ። ተደሊኻ ብሽሮ ትበልዖ፣ ተደሊኻ ብእንጣጢዕ ትበልዖ፣ ተደሊኻ ብተኣሽሙ። ገዓት is, this is the way I think። ገዓት is እንታይ እዩ? ሕሩጭ እዩ። So it's like ቅጫ፣ ዘይተበለ ቅጫ ማለት እዩ። ሽሮ is sauce። That's me though. Some people crazy ይብሉኻ ክእሉ፣ but it's okay to be crazy እንድሕር ንዓኻ ዝሰርሓልካ ኣሎ ማለት እዩ። እዚ ካልእ እንድሕር ዘይብልካሲ ዋላ ብስልሲ ክትበልዓ ትኽእል ኢኻ ማለት እዩ። ስልሲ ክትበልዓ ትኽእል ኢኻ። By the way, ኣብ ካልእ ዓድታት፣ do you want me to tell you a story, a funny story? West Africa ኣዕርኽተይ ዝነበሩ ሲ ኣብ ኮሌጅ ማለት እዩ፣ ብዙሓት West Africa ነርና ማለት እዩ፣ ናይጀርያን፣ ጋንያን ገለ ማለት እዩ። ሕጂ ንሳቶም መግቢ ዝበልዕዎ ዝተፈላለየ እዩ። ንኣብነት ንሳቶም ዝበልዕዎ፣ ንሕና ንገዓት ብተኣሽሙ ጌርና ንበልዖ ማለት እዩ። ናቶም ገዓት ከ ኣሎ፣ ፉፉ ዝብልዎ። ሕጂ goat እንታይ እዮም ዝበሉ፣ goat sauce, goat meat ገለ ዝብሉ፣ no, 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 pepper soup, pepper soup ዝብሉ ኣለዎ። ኣነ ከዓኒ ካብ East Africa መፀ እንደ ኤርትራዊት ኮይነ ንኸርእዮም እንደ እንታይ ገይሮም እቲ pepper soup ዝብልዎ ሲ እንታይ እያ እታ pepper soup ዝብልዋ ሲ? Literally በርበረ፣ ኮሚደረ የብላ፣ ሽጉርቲ የብላ፣ በርበረ ተኣሽሙ ግን ነቲ soup ድብልዎ ኣነ ዘይፈልጦ ዘይረኣኽዎ ዘለኹ ማለት እየ። But ኣነ ኤርትራዊት ኮይነ እንደ ከርእዮም ክምህሮም እንታይ ኣብቲ ውሽጢ ብዙሕ እዩ ዘሎ፣ like ዓፅሚ ብሲሎም ናቱ መረቕ ድዩ ገለ ብዙሕ እዩ ዘሎ ማለት እዩ። እነን በርበረ ገይሮም ገለ። ሕጂ ንዓኻ ክትሪኣ ከለኻ ግን በርበረን ማይን እያ ትመስል። ሕጂ ነቲ ናቶም ፉፉ ዝበሃል ኣሎ ወይ ጋሪ ዝብልዎ ዘለዉ ተኣሽሙ፣ ከምዚ ናቶም ገዓት ክትብሎ ትኽእል ኢኻ፣ ብካሳባ ዝተሰርሐ ገለ። ሕጂ this is what they do። እዚኣ ኣብዚኣ ኣላ ማለት እዩ። ንዓይ ጀብረቕረቕ፣ like ኣልዕል ኣቢሎም ከምዚ ገይሮም ይበልዕዎ፣ like ተኣሽሙ እንዳኾንካ ኢኻ ከዓ ትበልዖ እንዳበለ። ኣነ ያ ፉፉያም ኣነ ከዓኒ እዋይ እዋይ፣ እዚኦም ሲ ምሽኩነት ስልሲ ምስራሕ እኳ እዮም ዘይፈልጥዎ ኮይኖም ንዕኦም ክገብረልኩም ኢለ ስልሲ ስራሕ ኣቢለ። This is ኣብ ኮሌጅ፣ okay? ስልሲ ስራሕ ኣቢለ፣ ዋ ኣቱም ነዚ ፉፉኹም ሲ በዚ ስልሲ ጌርኩም ብልዕዎ ኢለዮም። Imagine me, because ዋ ስልሲ ምስራሕ ድዮም ምስ ኣቢሎም፣ ስልሲ እናሃለኩም ከምዚ ቅጫ ናትና ቅጫ ፍትፍት ማለት እዩ፣ ነዚ ገዓትኩም ንመስል ከምዚ ጌርኩም ብልዕዎ፣ at least ገለ ክትሕይኹ ከማን ኣብ ማይ ኣፍ ብላ ኣቢልካ ምባልሲ እንታይ እዩ ኢለሲስ። Oh my God, can you imagine? Can you imagine? ኢሎምኒ፣ ኣንቲ ሓፍተይ፣ this is ናትና tradition እዩ እዚ፣ ከምዚ ኢና ነብሎ፣ ብከምዚ ጌርካ ኢኻ ዝስራሕ፣ ዓሳ ነቐፃ ዓሳ ኣሎ፣ ገለ መለ ኣሎ፣ ገለ መለ ኣሎ ምሂሮምኒ ማለት እዩ። ካበይ ዓዲ ንዓይሲ are you sure ስኻ ካብ ኣፍሪቃ ኢኻ እዮም ዝብሉኒ ነይሮም። ስለምንታይ? እቲ ናትና ናይ East Africa መግቢ ናይ West African totally ፍሉይ እዩ ማለት እዩ። ስለዚ ንሳቶም ዝበልዕዎ ነበረ ንዓይ foreign ካልእ ርእዮ ዘይፈልጥ እዩ ነይሩ። ስለዚ ኩሉ ነናቱ ባህሊ ኣለዎ። ስለዚ ብጣዕሚ ተኣሽሙ ማለት እዩ። So ክትብል ከለኻ ገዓት ከዓኒ ገሊኣ ብስልሲ ክትበልዓ፣ depends ኣበይ ሃገር ኢኻ ዘለኻ፣ ገሊኣ ብሽሮ ክትበልዓ፣ ገሊኣ ብተኣሽሙ ክትበልዓ ማለት እዩ። ንደቅና ሕጂ ፓስታ እንታይ ንብለን? Gluten free, dairy free ቅጫ ሰሪሐ፣ easy ቅጫ ሰሪሐ ብመቐዝ ገይረ square square ገይረ ስልሲ ገይረ ሂዚ ሓበሻ ፓስታ እየ ዝብለን። My kids ሓበሻ ፓስታ እናሃለከ ፓስታ ብምንታይ ስራሕ? ብሓርጭን ማይን ጨውን። እዚ ቅጫ። ናይ ሓበሻ ፓስታ እዚኣ ይብለን፣ ሓመድ ይገብርኦ። There you go. Oh, really? Yes, ፉፉ ብጣዕሚ ተኣሽሙ። I got used ምስኣቶም ኣቢለ ማለት እዩ። But anyway፣ ብዝኾነ ክትበልዖ ትኽእል ኢኻ። It depends ኣበይ ሃገር። ካብ ካልእ ተኾንካ ግን ከምዚ ኸማይ፣ ዋይ፣ እንታይ ኢኻ እዚ ትብሎም ማለት እዩ። ስለዚ ኩሉ ነናቱ ተኣሽሙ ኣሎ። Almond, okay, I'm gonna give you guys 2 minutes. Almond flour፣ ቀዳማይ ብዛዕባ flour ተዛሪበ ነይረ። Yeah, almond flour, coconut flour, you could use ዝተፈላለየ ነገር። Almond ን coconut ምስ ተኣሽሙ ክትሕውሶ ኣለካ። ኣነ ንሕጂ ኩሉ ግዜ፣ especially ከም ናይ ሓበሻ ቅጫ እንድሕር ተለኹ ምስ oatmeal እንድሕር ሓዊስክዮ ዝበለጸ ማለት እዩ። ንምንታይ ተኣሽሙ ይኾነልካ? ኣብቲ ንሕና ክነብሎ ከለና፣ because coconut ን ተኣሽሙን like ፈረኽረኽ እዩ ዝብለካ፣ so ንኩኪ ጽቡቕ እዩ። ካልእ like chicken fried ዋላ ኣብ ኦቨን ከተብሎ ከለኹ ብናይ coconut ድዩ ዋላ ብናይ ተኣሽሙ ይገብሮ ማለት እዩ። ብናይ almond ጌርና ተኣሽሙ chicken tenders ናይ Chick-fil-A chicken ብኸምኡ ንሰርሖ ማለት እዩ፣ ብኦቨን ጌርና። So you can use it for different things. Nemechek protocol and gluten free, how does it help? ንዳውን ሲንድሮም ይሕግዝ ኢልኪ ክትሓቲ ዘለኺ ፍረወይኒ። Listen፣ ዳውን ሲንድሮም ዘለዎ ሰብ ኳኒ፣ yes፣ እቲ ገጾም ተኣሽሙ የብለካ እንዲ፣ ግን ኩሎም ነናቶም ተኣሽሙ ኣለዎም ማለት እዩ። እቲ ጋት ፕሮብለም እንድሕር ኣለዎም፣ ጋት ኢሹ እንድሕር ኣለዎም ማለት እዩ። እቲ ናይ ዲቨሎፕመንት ተኣሽሙ እንድሕር ኣለዎም፣ yes፣ ንዳውን ሲንድሮም ጥራሕ ዘይኮነ ዋላ ADHD ዘለዎም ኩሉ እቲ anybody autoimmune ኢሹ ዘለዎ ማለት እዩ። Autoimmune ኢሹ ዘለዎ ናይ ነምቸክ ፕሮቶኮል ክብል ይኽእል እዩ። ካልእ እውን ፕሮቶኮላት ብዙሕ ኣሎ ማለት እዩ። Like lupus ዘለዎ ዝተፈላለየ ተኣሽሙ ማለት እዩ። Detox is a bit more complex. Thank you. Just drinking green juice. Yeah, definitely. It's not just drinking juice. ብዙሕ ነገራት ኣሎ። ብዙሕ ነገራት ኣሎ። ብዙሕ፣ ዳሕራይ ከርእየኩም እየ። Where's my phone? ንሓንቲ ሓፍትና we use a lot of detox ክንገብር፣ ንኣብነት like charcoal, natural charcoal ተኣሽሙ ኣሎ፣ ዝተፈላለየ መድሃኒታት ኣሎ፣ ዝተፈላለየ ናይ especially ብድሕሪ ቫክሲን ገለ ነገር እንድሕር ኣቢሎም ቀልጢፍካ እንድሕር ዲቶክስ ገብሮ ደሊኻ ዝተፈላለየ ኣሎ ማለት እዩ። ክትህቦም ትኽእል ቀልጢፉ ምእንቲ ነቲ ተኣሽሙ ከውፅኦ ማለት እዩ፣ ነቲ ሜርኩሪ ድዩ whatever poison ሳብኡ ዘሎ ማለት እዩ። Alright፣ ክገድፈኩም እየ። ሰላም መዓልቲ። ብዙሕ ተኣሽሙ እየ ገይረ። ንስንግለ ይኸውን ፉፉ ንስን እንታይ ፉፉ you can make it ብቅጫ ብፉፉ። ሕጂ ኣለኒ ብዙሕ ኣብዚ፣ ብቀዳማይ ኣርእየኩም ነይረ ኣብቲ ግሩፕ እንድሕር ኣለኹም። We make ፉፉ፣ ብኣቶም ዝተማሃርክዎ እየ። ንቅጫ ንሰርሖ ተኣሽሙ ይኸውን እዩ። You have to be ቀስ ጌርካ ክተብላ ኣለካ። You have to ተኣሽሙ ክትሰርሖ ትኽእል ኢኻ፣ ፓንኬክ ክትሰርሖ ትኽእል ኢኻ። Again ግን ፉፉ ብጣዕሚ ግዜ ደብሎ እዩ። ንምንታይ ብሒቕ ክኸውን ይኽእል እዩ። But ኣተረድኣንን። የቐነለይ። ፅላል ካበይ ክረክብ ይኽእል? You can get it, depends፣ ኣብ ኣሜሪካ እንድሕር ኣለኺ you can get it ካብ OS no Desert Farm or ካልኦት። ክልተ ተኣሽሙ ሼር ክትገብሩ እንድሕር ክኢልኩም please ሼር ግበሩ። I guess that's good። ጽቡቕ ተኣሽሙ ድዩ ትፋሕ በሲልኪ? I guess that's a good thing, right? I'll take it as a compliment. I try to። ናይ እግዚኣብሔር ተኣሽሙ ኢኻ, right? Anyway, thank you. Have a nice day ኩልኹም። ብሩኽ መዓልቲ። Make it a great day. እቲ ጊፍት ተዋሂብና እዩ ሎማዓንቲ። It's a gift፣ ህያብ እያ ሎማዓንቲ ንኩልና everybody. Oh ሳባ፣ you're ኣብ ኣትላንታ ሓፍተይ። By the way፣ ኣብ ኣትላንታ እንድሕር ኣለኺ ጓል ዓደይ ኢኺ ማለት እዩ። ኣብ I don't buy it ካብዚታት፣ but ኣብዚ ናይ ሂንዲ፣ I mean not ናይ ሂንዲ፣ ናይ ሶማልያ ተኣሽሙ ብዙሕ ኣሎ፣ especially Camel Co ኣብ ናይ ሶማሊ ተኣሽሙ ብዙሕ ኣለዎም። ኣነ ካብኡ ኣይገዝእን። ስለምንታይ? ብዙሕ ዋላ እቲ ኦነር ዝበለኒ፣ መን ሽሙ ዝበለኒ፣ ፌ ዝበለኒ፣ ሓደ ሓደ ግዜ እቲ ሃንድሊንግ ገለ ነገር ተኣሽሙ ስለ ክኸውን ትኽእል። So ስንኸ እንድሕር ኣብ ዘለኸ I would get it ካብ ኦንላይን ካብ Desert Farm፣ 35% off ወይ ካልእ እንድሕር ጌርኪ ማለት እዩ። ወይ ከዓኒ ካብ CAMELCO ከዓኒ ትብል ትኽእል ኢኺ። If you guys can share, you can share ኣብዚ ዘለኹም ማለት ክትሕግዙ እንድሕር ደሊኹም። But ኣብ ኣትላንታ እንድሕር ኣለኻ ኣሎ ድኳናት፣ but ኣነ ንባዕለይ ካብኡ ኣይገዝእን እየ ማለት እዩ። ስለምንታይ? Yeah, you can air fry. We have air fryer እንታይ ሽሙ ኣለና። You can air fry. ካብ ዘይትን ገለን ብዙሕ ተብል ኢኻ ማለት እዩ። You're in Lawrenceville? Girl, we neighbors. We neighbors. ኣብ Lawrenceville ከለኻ፣ okay. We can talk about things. ኣብዚታት locally ትጥቀመሉ ነገራት, like there's a local honey place, ጽቡቕ ደብል ገለ። Anyway, ንዳሕራይ ይኾነልና። ሰላም መዓልቲ። Make it a great day. This is the day that the Lord has made. Let us rejoice and be glad in it. ንኩልና ሓንቲ እያ። Doesn't matter ኣድሓነት ትፈትወኩም ድያ ትፈትወኩም እያ፣ እስኻትኩም ትፈትውኒ ዲኹም ኣይትፈትውኒ ዲኹም፣ whatever, but እግዚኣብሔር ንኩልና ሓደ። Everybody, doesn't matter ካበይ መፂኻ፣ ሃብታም ዲኻ፣ ጓል ዲኻ፣ ወዲ ዲኻ፣ ንእግዚኣብሔር ኩልና ሓደ ኢና ንብፅሖ። ንኩልና እዚኣ መዓልቲ ህያብ ኢሉ ሂብና ዘሎ። ስለዚ ከምታ ህያብ ንጠቀመላ፣ thank you ኢልና፣ ንሓንቲ ህያብ እንድሕር ሓደ ነገር ሓደ ሰብ ሂብካ ከማን ተብሎም። ስለዚ thank you ኢልና let's make it a great day. All right, bye bye. And please share, okay? Thank you, thank you.